መስትያት ቤትና። መደብና ክንጅምር ኢና። ከመይ ኣለኹም? ከመይ ትኾኑ? ሎማዓንቲ ብምንታይ ከም ዝጅምሮ ከማን ሓቂ ዘረባ ብጣዕሚ ደስ እናበለኒ እንድዩ። እቲ ነዊሕ ግዜ ዝኸድኩዎ፣ ነቲ ዋጋ ዝኸፈልኩሉ፣ ብሓቂ ሕጂ ኣብ ቅድመኹም ኮይነ ከምዚ ኢለ ክዛረብ ብሓቂ የቐንየለይ ክብል እኽእል። ስጋዕ እዛ ከምዛ ሕጂ ክልተ እግረይ ጠጠው ኢለ ነዛ መጽሓፍሲ ሎሚ ዶ ጽባሕ እንዳበልኩ ለይትን መዓልትን ድቃስ ስለ ዘይነበረኒ፣ ሕጂ ግን ኣብ ቅድመኹም ነቲ 27 ዓመት ዝኸድኩዎ ተመስገን ክብል፣ ሎማዓንቲ ብቕንዕና ተመስገን ኦ ጎይታይ ኣብዚ ዘብጻሕካኒ ክብል እየ መጺአ። ሓደ ሓደ ግዜ ብጣዕሚ ይፈራረቐካ እዩ። ነቲ ክትሓስቦ ዝደለኻ ከማን ይቋራርጸካ እዩ። ሎማዓንቲ ወልደሚካኤል ሃይለ፣ እቲ ስዉእ ጅግና ወልደሚካኤል ሃይለ፣ ሎማዓንቲ 80 ዓመቱ ኢና ነኽብር ዘለና። 80 ዓመት ምስ ሓድሽ መጽሓፍ ማለት እዩ። ምናልባት ሎማዓንቲ ክንዝክር ከለና ኣብ ጾም ኢና ንውዕሎ ዘለና። ዝበዝሕ ሰብ ከማን ኣብ ጾምሲ ስለምንታይ ደኣ ይበዓል ስለ ዝበሉና፣ ኣብ ጾም ከነውዕል ከለና፣ ኣነ ብቕንዕና ነቲ ነዊሕ ግዜ ዝኸድክዎ፣ እታ ኣብ 80 ዓመቱ ንኽትክበር ስለ ዝደለና ኢና ከምኡ ጌርና ማለት እዩ። ሕጂ ናብ መደብና ክንከይድ ኢና። ወልደንኪኤል ካብ ሰደት ንታሕታይ ስያሓ ክኸይድ ከሎ፣ ሓውቱ ትብለጽ ጓል 14 ዓመት እያ ነይራ። ንዕጥቁን ንካላሽኑን ተሸኪማ ካብ ገርገራ ኪዳነ ምሕረት ሽኻላት ንላዕሊ ከይዳ። ነቲ ዕጥቁ ዓጢቓ ንካላሽኑ ተሸኪማ ትኸይድ ነይራ። ቀቅድሚኡ ዞኽ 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 ትብል ነይራ። እቲ ቀንዲ ዕላማ ኸኣ ክኸትባ እሞ ትጋደል እዩ ነይሩ። ኣብ መጨረሻ ትብዓት ገይራ ወልደንኪኤል ክተበኒ ኢላቶ። ጥምት ኣቢልዋ፣ ኣሽንኳይ ንዓኺ ንደቂ ደቅኺ ከርክበሎም ኢልዋ። ኣሽንኳይ ንዓኺ ንደቂ ደቅኺ እዚ ገድሊ እዚ ከርክበሎም ኢልዋ። ከምታ ዝበላ ኸኣ ጓላ ጓልጓላ ጋና ኣብቲ መንፈስ ቃልሲ ኣለዋ። ነዛ ትንቢት እዚኣ መዘከርታ ምእንቲ ክትኮነና፣ ሕጂ እታ ጓልጓላ ዝኾነት ሳልሰይቲ ወለዶ ንእሽተይ ጽሕፍቲ ተቕርበልና። ብጭብጨባ እንቀበል። ሰላም፣ ከመይ ውዒልኩም? ብመጀመርታ ንእግዚኣብሔር ይመስገን ኣብዚ ዘብጽሓኪ፣ እንኳዕ ሓጎሰኪ፣ እንኳዕ ሓጎሰና። ካብኡ ቀጺለ ነዚ ዓቢ ታሪኽ ብምስማዕ ብጽሑፍ ትገብርዮ ብምሃርኪ ኣብን የስምዓኒ። ይፈልጥ እየ ብዙሕ ዓመታት ከም ዝወሰደልኪ፣ ብዙሕ ጻዕሪ ከም ዝሓተትኪ የርኢ ነይረ። ከቢድ ግዜ ከም ዘሕለፍኪ ይርድኣኒ። ዘሕለፍክዮ ክትጽሕፊ ቀሊል ከም ዘይነበረ ይርድኣኒ። ድሒመ ክብለኪ፣ ከምዚ ተወዲኡ ክርእዮ ከለኹ ብጣዕሚ እየ ሕጉስ። ብጣዕሚ ንፍዕትን ሓያልን ኢኺ። ዓባየይ ምዃንኪ የሐብነንን የሐጉሰንን። ኣነ ድማ ከምዛኺ ከማኺ ክኸውን ይደሊ። ጻዕራምን ንፍዕትን ሰበይቲ ኢኺ። ሓወሄ፣ ኣቦሄ፣ ኣዴሄን ምስ ተሓጎሶ ነይሮም። ኣባየን ጥዑም ልቢ ኣለኬ። መሳይ ክልውን ኩሉ ጽቡቅ ግዜ እየ ዝሕልፍ። ብሓንሳብ ነሕልፎ ግዜ ብጣዕሚ ይሕጉዝኒ፣ ኩሉ ግዜ ትረደኒ። ተወሳኺ ንባባ ሰሎሞን ከመስግን ይፈትዎ። ባባ ሰሎሞን ነዚ መጽሓፍ ክጽሕፍ ስለ ዝሓገዝካ፣ ልክዕ ከምቲ ንኣባይ ጻዕሪ ዝሓተታ፣ ንኣኻ ድማ ጻዕሪ ዝሓተቱካ። ስለዚ እንኳዕ ሓጎሰካ፣ ንእንኳዕ ሓጎዘና፣ ብልቢ ዓቢ ምስጋና የብልኩም። Ja, jag vill bara starta med att säga att jag är väldigt stolt av dig. Jag har varit vittne till hela den processen här med att skriva boka. Ja, jag har varit vittne till processen att skriva boka som har tagit lång tid och jag vet att du har gledet deg veldig til denne dagen her og den endelig kommet. Du er et veldig godt forbilde og veldig god rollemodell for meg. Jeg ser veldig opp til deg, og det er en stor motivasjon for meg, på din alder så er du fortsatt så oppegående. Du var jo 14 år når dette her skjedde, så 2 år, eller litt over ett år, yngre enn meg. Og jeg kan ikke se for meg hva jeg hadde gjort hvis det hadde skjedd med meg, men det at du kom deg over det, og er fortsatt den mest kjærlige personen jeg kjenner, det er en veldig stor motivasjon for meg. Jeg er veldig glad i deg. ካልኣይ ወለዶ ሃይለ ካሕሳይ፣ ማለት ደቂ ደቆም ነቶም ቀዳሞት፣ ደቂ ሃይለ ካሕሳይ ኣሕዋት ወልደሚካኤል ሃይለ ማለት እዩ። ኣለና ብዙሓት፣ ኣነ ጥራሕ ዘይኮንኩ ኣለዋ። መጀመርያ ብዓቢኡ፣ ኣበይ ኣላ? እወ፣ ብዓቢኡ፣ ምዕባያ ንትብለጽ ሓፍታ፣ ካባና ንላዕሊ ንዓአን እንድዩ ዝምልከተን፣ ድሙቕ ጣቕዒት ይግብኣ። ብተወሳኺ፣ በጋጣሚ ኣይተረኽበን፣ ኣይጠዓመን እምበር፣ ዮሃንስ ሃይለ ምዕባያ ይኸውን ኣሎ። ምሳኻ ኸኣ ኣብ ዓዲ እንግሊዝ ኣሎ ማለት እዩ። ካብኡ ብምቕጻል ደቆም ከኣ እቲ ካልኣይ ወለዶ ክንብል ከለና ኸኣ ሄለን፣ በኹሪ ጓላ ንተኽኣ፣ ከምኡ ድማ ሕሳስ ልደ ጓላ ንተኽኣ እውን ኣለዋ። ብምቕጻል እውን ኤዱ፣ ኤደን ጓል መኣዛ ሃይለ ማለት እዩ። ፍቓድ ኣምላኽ ኮይኑ ብህይወት ኣየላን። ሓትነይ መኣዛ ማለት እዩ፣ በኹሪ ገዛ ካብተን ኣዋልድ። ጓላ ግን ኣላ፣ ምስ ደቃ፣ ምስ ሙሉእ ስድራ ቤታ። ስለዚ፣ ነዚኣተን እውን ሓፍተይ ኢለን ሰብ ክርእየን መታን፣ ከምኡ ድማ ሰናይ ሕሳስ ልደ፣ ወዳ ንመኣዛ ኣለዉ እሞ፣ ኩሎም ደው እንድሕር ኢሎምሲ ምረኣናዮም እሞ፣ ኣብዚ ኸኣ ምሳይ ክመጹስ ደስ ምበለኒ። እወ፣ ምናልባት ክሳይ ከይኮን ደው እንድሕር ኢልኩም ኣብ ቦታኹም እውን ጸገም የብሉን። እዘን ክልተ መልእኽቲ፣ ቅድሚ ምእታወይ፣ ብመጀመርያ፣ ነዚ መዓልቲ እዚ ክውን ክኸውን ዝገበርኩም ክቡራት ኣሕዋት፣ ኣብዚ ብኣካል ተረኺብኩም ዘለኹም ኮነ ኣብ ብኣካል ዝተፈላለየ ምኽንያት ክትመጹ ዘይከኣልኩም፣ ልባዊ ዝኾነ ምስጋና ከቕርብ ይፈቱ። የቐንየልና ክብል ይደሊ። ካልኣይ ብምቕጻል፣ ንሙሉእ ኣፍቀርቲ ፍትሒ፣ ኣፍቀርቲ ታሪኽ፣ ኣፍቀርቲ ሃገር እንቋዕ ሓጎሰና ክብል ይደሊ። ካብ እምኒ ስድሪ ላታ ስለ ዝኾነ ግን ብመጀመርያ ብቐንዱን፣ ንደቂ ሃይለ ካሕሳይ፣ ንወላዲተይ ትብለጽ ሃይለ፣ ንሓትነይ ተኽኣ ሃይለን፣ ከምኡ ድማ ምስ ሙሉእ ስድራ ቤት እንቋዕ ሓጎሰኩም፣ እንቋዕ ኣብቅዓኩም ክብል ይፈቱ። ዶክተር ሰሎሞን፣ እንቋዕ ሓጎሰና፣ እንቋዕ ኣብዚ ኣብቅዓና። እወ። ከምቲ ምስላ ኣቦታትናሲ፣ እግዚኣብሄርሲ፣ ጸድፊ ይፈጥር እሞ መዳይቦ ኸኣ ይገብር ኢሎም ይምስሉ። ሕጂ ኣብዚ ጉዕዞ ናይ ላዕልን ታሕትን ናይ ትብለጽ ማለት እዩ። ከምቲ እግዚኣብሄር ዝበሎ ማለት እዩ። መደይቦ ይፈጥር እንድዩ። ዶክተር ሰሎሞን ከኣ በረኸት ናይ ትብለጽ ኮይኑ። ደኺመ ከይበለ ብሓጎስ ብደስታ፣ ግዜ ደቁን ግዜ በዓልቲ ቤቱን ግዜ ገዛ ርእሱን እንዳፋረቐ ነዚ መጽሓፍ እዚ ናይ ብሓቂ ዋጋ ከፊሉሉ። ብቓል የቐንየለይ ኢልካ ዝሕለፍ ኣይኮነን፣ ወላ እውን ኣይግለጽን እዩ። ግን ባዕሉ ፈጣሪ ይኽሓስካ ክብለካ ይደሊ። ልባዊ ምስጋና ከኣ የቕርብ። በረኸት ክብል ከለኹ ጥራሕ ከኣ ቀሊል ማለት ብኡ ጥራሕ ክገልጾ ከኣ ኣይክእልን። ሓደ ሰብ ምሁር ክኸውን ከሎ ወይ ተማሂሩ እንተ ደኣ ኮይኑ በቲ ናቱ ዓውዲ ከድምዕ ዝኽእል ፍልጠት ዘለዎ ሰብ ክኸውን ይኽእል እዩ። ተወሳኺ ግን ብስለት፣ ከምኡ ድማ ብልሒ ግን ካልእ ነገር እዩ። ነዚ ኩሉ ዘማልአ ማለት ብስለት፣ ብልሒ፣ ፍልጠት፣ ዓቕሊ፣ ኮታስ ኩሉ ረዚን ዘበለ ነገር ዘማልአ ሰብ ስለ ዝኾነ፣ ልዕሊ ኩሉ ወርቃዊ ኣእምሮ ዘለዎ ስለ ዝኾነስ፣ ፕሊዝ፣ ድሙቕ ጣቕዒት ግበሩለይ። ንትብለጽ ቁሩብ ኢሞሽናል ከይከውን፣ ብዙሕ ኣይክብልን እየ፣ ግን ብጥቕሙ እንታይ ክብል ይፈቱ? እዛ መጽሓፍ እዚኣ ብጣዕሚ ዋጋ ዝተኸፍለላ መጽሓፍ ምዃና፣ ኣድሚቐ ከብርሆ ይደሊ። ኩሉ ዓይነት መጽሓፍ፣ ዋጋ ይኽፈለሉ እዩ ብልክዕ። ገለ ገሊኡ ፍስሃ እንዳተመልኦ ሰብ ክጽሕፎ ይኽእል እዩ። እዛ መጽሓፍ እዚኣ ክትጽሕፋ ከላ ግን ባዕለይ ብቐረባ ውላዳ ስለ ዝኾንኩ ዝሪኦ ዝነበርኩ ማለት እዩ። ብጣዕሚ እዩ ዋጋ ከፊልዋ። ገለ ካብቲ ዋጋ ዘኽፈለ ከኣ ማለት እዩ፣ ሓደ ሓደ ግዜ፣ ምስቲ ጥዕናኣ ኣብ ግምት የእቲኻ ኣእምራዊ ጸቕጢ፣ ኣእምራዊ ቅልውላው፣ ናፍቖት፣ ተዘክሮታት፣ እዚ በቲ ስምዒታዊ መገዲ ክትሪኦ ከለኻ ማለት እዩ። ካብኡ ወጺኻ ግን ጥዕናዊ ዋጋ እውን ኣኽፊልዋ እዩ። ሓደ ሓደ ግዜ፣ ደም ንላዕሊ ኸይድ፣ ሓደ ሓደ ግዜ ሽኮር ልዕሊ ትሕት፣ ሓደ ሓደ ግዜ ረኽሲ ኩሊት ይገድድ፣ ሓደ ሓደ ግዜ ኩሉ ኩሉ ኸኣ ይዘናበል። ሓደ ሓደ ግዜ ኩሉ ኩሉ ምስ ተዘናበለ፣ ጉያ ጉያ ኢልካ ሆስፒታል ዝኣተወትሉ፣ ካብ ሓደ ደይኮነ፣ ካብ ክልተ ደይኮነ፣ ካብ ሰለስተ ደይኮነ፣ ብዙሕ ግዜ እዩ። ክበዝሕ እንከሎ ከምኡ ከም ሰብ ይስምዓካ ስለ ዝኾነ፣ ዋ፣ ዘይተርፍ መጽሓፍ ክትጽሕፍ ከለኻ፣ ከምዚ ዓይነት ዋጋ ዘኽፍል እንተ ደኣ ኮይኑ፣ ዘድምየካ ተኾይኑ፣ ንምንታይ ዘይተርፍ? ቀዳምነት እኳ ንዓና ማለት እዩ። እቶም ዝሓለፉ ሓሊፎም እንድዮም፣ ንስኺ ዝተድልይና ስለ ዝኾንኪ ይትረፍ ዝበልኩሉ ግዜ ነይሩ። ግን ስና ነኺሳ ኣይተርፍን እዩ። ኣነ ደኣ ይመውት እምበር፣ እዚ ታሪኽ እዚስ ክጸሓፍ ኣለዎ። ኣነ እንተ ዘየእውየሉ ዝሓወይ መን ከእውየሉ ብምባል ብዋጋ ናይ ጥዕና ኣብዚ ደረጃ እዚ በጺሑ ተዛዚሙ ኸኣ። ስለዚ፣ ክብርቲ ወላዲተይ፣ እንቋዕ ኣብዚ ኣብቅዓኪ፣ እንቋዕ ሓጎሰኪ ክብለኪ ይደሊ። ወልደንኪኤል ብህይወቱ እንተዝህሉስ፣ ክንዲ ምንታይ ዕድለኛ ኢኻ ምበልክዎ ነይረ። ምኽንያቱ፣ ካብ ዝሓልፍ ጥራሕ 48 ዓመት ገይሩ ኣሎ። 48 ዓመት ገይሩ ክንሱ፣ ብኸምዚ ተገዳስነት፣ ብባህጊ፣ ዋጋ ምኽፋል፣ ተሓሊለ ከይበልኪ፣ ከምዚ በዓል እዚ ከተብዕልሉ ከለኺ፣ ብጣዕሚ ዘሐብንን ዘገርምን ስለ ዝኾነ፣ እንቋዕ ከም ሓሳብ ልቢ ክገበረልኪ ክብለኪ ኣብ ደገ ናይ ሰብ። ገለ ካብቲ ዋጋ ምኽፋል ጥዕና እውን ጥራሕ ዘይኮነ ተወሳኺ ሪሰርች ክግበር ከሎ ማለት እዩ። ነዚ መፅሓፍ ዘድልዩ ወርቃዊ ምስጢራት ንኽትረክብ ዓዲ ዘይከደቶ፣ ሰብ ደዊላ ዘይረኸበቶ የለን። ብዙሕ ግዜ ክትገይሽ ከላ ነዚ ምኽንያት እዚ ኢላ ተወሳኺ ነቲ ሰብ ክትራኸብ ክትደሊ ከላ ካልኦት ጭብጢ ንምዃን ማለት እዩ ኢንተርቪው ንኽተግብር፣ ሰለስተ ብዝወሓደ ማለት እዩ መስከርቲ ንክኾኑ እውን ተወሳኺ ናይቲ ቪድዮ ኢንተርቪው ዝግበር ዘሎ ክትወስዶም ምስኣቶም ምስኣ ማለት እዩ። ተወሳኺ ናታ ጥራሕ ዘይኮነ ወፃእታት ናይቶም ሒዛቶም ትኸይድ ወፃእታት እውን ኣብ ግምት እቲኻ ብቐሊሉ ዝሕለፍ ወይ ብቐሊሉ ዝረአይ ነገር ኣይኮነን። ስለዚ እዛ መፅሓፍ እዚኣስ ብዙሕ ዋጋ ዝተኸፍለላ መፅሓፍ እያ ክብል ከለኹ ብቁጠባ ርኤ፣ ብጥዕናዊ ርኤ፣ ብኣእምራዊ ርኤ፣ ብኩሉ ኩሉ ንዓ ጥራሕ ዘይኮነት ዋጋ ክፊላታ ንዓና ንዓይ ከም ሰብ ምስ ሙሉእ ስድራ ቤተይ ናይ ብሓቂ ዋጋ ክፊላትና። ስለዚ ዋጋ ከፊልካ ክትዕወት ከለኻ ድርብ ዓወት እዩ። ስለ ዝኾነ እንቋዕ ሓጎሰና። ሕጂ እውን ሓጎሰይ ክገልጽ ይፈቱ። ናይ ገዛ ርእሰይ ኣብዚኣ ወዲአ ኣለኹ። ካልእ መልእኽቲ ዮሃና ኢሎም ዝሰደዱ እዛ ኣቐዲሙ ዶክተር ዮሃንስ ዝጠቐሳ፣ ከንብባ እየ። ብኣካል ክርከቡ ስለ ዘይከኣሉ እዮም፣ ንእሽተይ ጽሕፍቲ ሰዲዶም። መልእኽቲ ዮሃና። ሰላም ትብለጽ ሓፍተይ፣ ኣብ ምትራኽ ኮነ መጽሓፍ ኣስፊሕካ ንፉዕ ኣይኮንኩን እሞ ንዓኺ ኣገናዕ ኢለ እዛ ጭራም ጽሕፍቲ ልእኽ። ወልደንኪኤል ወይስ ጠዓመ ኢለ ክጽውዕ ክቡር ስምካ። ካብ ክልቲኤን ኣየነይተን ክጠቅስ ምበልካ? ጠዓመ እብል ኣነስ ገላጺት ለውሃትካ። ኣዚኻ ጥዑም ኔርካ ኣነ ክምስክረልካ። መጨረሽታ መዓልቲ ዝተፈላለናላ 1967 ዓመተ ምህረት ምሸት ዓርቢ ኣብ ኪዳነ ምህረት ኣስመራ። መፋነዊት ዕለት ንዓይን ንዓኻን ነይራ። ኬድካ ድማ ክትጽንበር ኣብ ሰውራ። ቅድሚኡ ተሳትፎኻ ኣብ ከተማ ቃልሲ ጸላኢ ፈሊጥዎ ተረዲእካ ከም ዘየናሕሲ ኣኺሉ እዩ ኣብዚ ዝጸንሓሉ ኢልካ ተኣሲሮም እዮም ኢልካ ምሳኻ ዝወዓሉ። ሓደ ካብኦም ዝኸድዐ ኣባል ምንባሩ ሽዑ ንሽዑ ንጸላኢ ሓቢሩ። ትድለ ምንባርካ እውን ተነጺሩ። ነዚ መረጋገጺ ኸኣ ተኸታቲሉ ከትሕዘካ ክሳብ መደበር ስዒቡካ። ጥምጥም ክሳብ መን ተዓወተ ኣውዲቕካ ዘርጊሕካዮ ደኣ ከም ዝሞተ። ቀጺልካ ጉዕዞኻ ክሳብ ግዜ መስዋእትኻ ኣብ መጻወድያ ጸላኢ ወጺእካ ብስረኻ። ኣብ 1965 ዓመተ ምህረት ዝገበርናዮ ፈተነ። ኣነ ንስኻ ሙሴ ጀብሃ ክንረክብ ወጺና። መዓስከር ጸላኢ ብዝተኻእለ ኣጽኒዕና። ጦር ሰራዊት ምሸት ካብ ቦታኦም ከም ዘይወጹ ተረዳእና። ብኣኽሩር ዓዲ ፍኒዕ ሓሊፍና። ብሓበሬታ ንወዓሊታ ኣምሪሕና። ምህላው ጀብሃ ኣብ ተሓቢርና። ተጸቢናዮ ዘይኮነ ካብኡ ተንቀሳቒሳ። ሓንሳብ ድማ ተራእየ ኣብ ዓጎምሳ። ዓጎምበሳ። ምሳይ ከም ዘለኹም የላልያ ኣለኹ ማለት እዩ። ንሳ እውን ከይሰልጠና ተመሊስና። እዚ ኸኣ ፈጢራ ፖለቲካዊ ስምዒት። ኣብ ዓመቱ ተጸንቢርካ ናብ ሰራዊት። ካብኡ ጀሚረ ክሳብ ግዜ መስዋእትኻ፣ ተወፋይነትካ ምድሓን ህዝብኻ፣ ንውሉድ ወለዶ ክዝርዘር እዩ ጅግንነትካ። ምእንቲ ህዝብኻ በጃ ዝኾንካ፣ ክቡር ህይወትካ ዘወፈኻ፣ እንታይ ከይትስእን ኣብ ዘለኣለማዊ ዕረፍትኻ። ሓውኻ ተወልደ መሓሪ። ካልኣይቲ ግጥሚ እውን ኣላ ሓጻር። ንሳ ኸኣ እንታይ እያ ትብል? ሰላም ሰላም ትብለጽ ጓል ሃይለ። መን ኢኻ መታን ከይትብልኒ፣ ስመይ መብራህቱ ገብረየሱስ በዓል ዓዲ ሓዲድ። ወደኩኡ ንዘወንጌል ቅዱስ ወልደ ገብርኤል ምዃነይ እየ። ቀሺ። ቀሺ ወልደ ገብርኤል ምዃነይ እየ። ሕጂ ክብለኪ ዝደሊ ብዛዕባ ጅግና ንሓውኺ መጽሓፍ ክትጽሕፊ ብምስማዐይ ኮርዒዳ ሓፍተይ ኣገናዕ እንቋዕ ኣብዚ ኣብቅዓኪ እንዳበልኩ ሰላምታይ ይልእኽ። ሰገን ጻዕዳ እወ ሰገን ጻዕዳ፣ ዓዲ ሰብ ምህለላ ካህናት ደናግላ፣ ዓዲ ሊቃውንቲ ኣምላኽ ዝዓደላ፣ ሚስዮን ዝሃነጸት ኣብ ማእከላ፣ ጽጉማት ተዕቁብ ንግሆ ተዓዲላ፣ ካብ ሰብ እንበረት ሰብ ጸሎት ኢላ። ዓድባ ጥሙር ኩሉ መስኪሩላ። ኣብርሃም ተወልደ ሓላፊ ኣብ ዓላ። ወዲ ሃይለ ሎሚ ክልዕለላ። ጥልመት ዘይፈልጡ ቦታ እንኮ ማሕላ ካብኡ ዝወለዱ ወዲ ይኹን ጓል መልእኽቲ ኣለዎ ዝከኣሉላ። ቅዱስ ሚካኤል ባዕሉ እዩ ዘጽልለላ። ብሎምስተር ጽቡቕ ነይሩ። ሕጂ ሰላም ብሎምስተር። ሕጂ ናብቲ ቀንዲ መደብና ክንኣቱ ኢና። ናይ ኣያና ዓብደላ ሱሌማን ናብ መድረኽ ክንጽውዖ ኢና። ጣቕዒት። ሕጂ እታ መጽሓፍ፣ እታ ቀዳመይቲ መጽሓፍ ንኡ ንህቦ ኣለና። ንሱ ከፍታ ኣሎ። ኩልና ሕጂ ክንሪኣ ኢና እታ መጽሓፍ እንታይ ከም ትመስል። ስምዒታዊ ስለ ዝኾንኩ ኣይትሓስብን። እታ ዝዓበየት ህያብ ኣብ ህይወተይ እያ። እኳ ንስኻትኩም ኣብዛ ሃገርኩም እዚ ኣረጊት ሰብኣይ ምርኩስ ሒዙ ይመጽእ ትብሉ ኢኹም። ድምፂ፣ ድምፂ። ግና ኣነ ሕድሪ ኣለኒ ናይ እዚኦም እዚኣቶም። እቲ ሕድሪ ኸኣ ክሳብ ናይ መወዳእታ ህይወተይ ኣብ ኣሰሮም እየ ክኽተል፣ ብኡ እየ ክኸይድ። ስለዚ እታ ሽግ ናይ ናጽነት፣ ናይ ሓርነት፣ ናይ ሓዳስ ኤርትራ ክሳብ ሕጂ ዓቲረያ ኣብ ኣሰር ናተይ እየ ዝኸይድ ዘለኹ። ገና ይቃለስ ከም ዘለኹ ዝነግረኩም ዘለኹ። ኣብቲ ቀንዲ ጉዳይ ክኣቱ፣ ቀዳማይ ነገር፣ እንኳዕ ደሓን መጻእኩም። ኣብዛ ታሪኻዊት ዕለት እዚኣ፣ ማለት መመረቕታ ኣጋጣሚ ታሪኽ ስዉእ ተጋዳላይ ወልደሚካኤል ሃይለ፣ ኣነ እኳ ብጣዕሚ እየ ዝፈልጦ። እትስንድ መጽሓፍ ንክትሳተፉ ኩሉ እቲ ውልቃዊ ውራይኩም ገዲፍኩም ብዝወሓደ ምናልባት ምስ ስድራኹም ከም ዊከንድ ሰሙናዊ ዕረፍቲ ክተሕልፍዎ ዝነበረኩም ግዜ ኣወፊኹም ኣብዚ ተሳተፍቲ ንክትኮኑ ምምጻእኩም፣ እዚ ውራይ እዚ ናተይ ስለ ዝኾነ ብክብሪ ከኣ ንሶም ኣይህቡን ስለ ዘለዉ ናይ ካብ ልበይ የመስግነኩም። ሞጎስን ምስጋናን ከኣ ይብጻሕኩም። እወ፣ ሎሚ እቲ ኣጋጣሚ ኣብዚ ኣኪቡና ዘሎ ናይ ተቓላሳይ ወልደሚካኤል ሃይለ እዩ። ከም ዝበልኩም ጠዓመ ግና ንወልደሚካኤል ካብቶም ኣብታ ዕለት እቲኣ ብሓንሳእ ካብ ኣስመራ ዝወጻና እዮብ፣ ተወልደ እዮብ፣ ግርማይ ቴድሮስ ከይዘከርኩም ክሓልፍ ኣይደልን እየ። እዞም ሰባት እዚኣቶም ወላ እቶም ድሕሪኦም ዝቃለሱ ዝነበሩ፣ ሕጂ እውን ክሳብ ሎሚ ዝቃለሱ ዘለዉ ወርቃዊ ጀነሬሽን ናይ ሕብረተሰብና እንተበልኩ ምግናን ኮይኑ ኣይስምዓንን እዩ። ኮፍ ክብል እተፋለጥ ስለ ዘለኹ ከይብል። ብተወሳኺ ወይ ከዓ ቀፂለ ነዚ ቁም ነገር እዚ ክተሳለጥ ዝኸኣለት፣ ነዚ ዕለት እዚ እውን ክውን ዝገበረት ክብርትን ብጣዕሚ ዝፈትዋ ሓፍተይ ተጋዳሊት ትብለጽ ቲቲ ክብላ። ዮሃና፣ እንኳዕ ሓጎሰኪ፣ እንኳዕ ሓጎሰና፣ ንኩልና እንኳዕ ሓጎሰና። ነዚ ዓብዪ ሞያ እዚ ኣብ ጽምብል ንምብጻሕ ደጊመ ናይ ጻማኺ ዘይሕለል ጻዕርኺ ክትረኽቢ ዝኸኣልኪ፣ እንኳዕ ደስ በለኪ ካልኣይ። መጽሓፍ ምድራስ ቀሊል ነገር ኣይኮነን። ምናልባት ሕጂ እዚኣ፣ እዛ መጽሓፍ እዚኣ ሎሚ ንዓይ ተዋህበትኒ እያ። ጽቡቕ ካቨር ዘለዋ፣ ኣብ ውሽጣ ኸኣ ክንደይ ቁም ነገር ዘለዋ መጽሓፍ እያ። ግና ነዚኣ መጽሓፍ እዚኣ ንምድላው፣ ከምኡውን ካልእ መጻሕፍቲ ንምድላው ዘለዎ ጾርን ናይ ስነ ኣእምሮኣውን ኣካላውን ናይ ግዜኻ ማለት ክቡር ግዜኻ ተጥፍኦ ኣጸቢቐ ስለ ዝፈልጦ፣ በዚ ኣጋጣሚ እዚ ነቶም ኩሎም ቤተ መጻሕፍትና ንምህብታምን ፍልጠትና ኣብ ዝተፈላለየ መዳያት ንምድንፋዕ ናይ ስነ ጽሑፋት ኣስተዋጽኦ ኣበርክቶ ዝገበሩ ደረስቲ ክብርን ኣኽብሮትን ይብጽሓዮም። ፍቓድኩም እንተኾይኑ በዚ ኣጋጣሚ እዚ ናይ መተዓብይተይ መቃልስተይ ወልደንኪኤል ሃይለን እቶም ካልኦት ተወልደ እዮብ፣ ግርማይ ቴድሮስ፣ እዚኦም ማለት ኣካል ናተይ እዮም። ኩሉ ግዜ ከም ደም ኣብ ነብሰይ ዝዞሩ እዮም። ሓንቲ መዓልቲ እውን ከይዘከርኩም ደቂሰ ኣይፈልጥን። ፍልይ ዝበለ ስለ ዝኾነትን ምስኦም ዝነበረኒ ዝምድና። ንብዙሓት ተቓለስቲ እየ ዝፈልጥ፣ ንብዙሓት ከማን ጀጋኑን ካልኦትን ርእየ። ግና ናይዚኦም ንበይኑ ፍሉይ ማለት ሓዳሪ ዝኾነ ፍቕሪ ስለ ዝኾነ ኩሉ ግዜ ብሓንሳእ እየ ዝዝክሮም፣ ካብ ልበይ ከኣ ወጺኦም ኣይፈልጡን። ስለዚ ብዛዕባ ወልደንኪኤል ቁሩብ ክዛረብ ኣፍቅዱለይ ኢኹም። ኣብቲ እዋን እቲ ንሕና ተምሃሮ ኢና ነይርና። ዝና ናይ ሰውራ ኤርትራ ኸኣ ብሓፈሽኡ ኣብ ውሽጢ ተምሃሮ፣ ብፍላይ እውን ኣብ ህዝብና ተዘርጊሑ ስለ ዝነበረ፣ እንተኾነ ብተፈላለየ ምኽንያት ኣብታ ንሕና ዝነበርናያ ቤት ትምህርቲ ቀዳማዊ ሃይለ ስላሴ፣ ኣብቲ እዋን እቲ ብቀዳማዊ ሃይለ ስላሴ ትፍለጥ ዝነበረት ካልኣይ ደረጃ ቤት ትምህርቲ ብዙሕ ሰፊሕ ኣይነበረን፣ ውሑድ እዩ ነይሩ፣ ብጀካ ናይ ገለ ውልቀ ሰባት ንጥፈታት። ንኣብነት ካብኦም ክዝክር ተኾይነ፣ በዓል ስዉእ ኣሕመድ ናስር፣ ስዉእ ተመስገን በርሄ፣ ስዉእ ሸሪፎ፣ ከምኡ ዝኣመሰሉ ውልቀ ሰባት፣ ንጡፋት፣ ሓያላት ተቓለስቲ ዘፍረየት ቤት ትምህርቲ እያ ነይራ። እንተኾነ ኣብ ውሽጣዊ ስርርዕ ቁሩብ ዝሕል ዝበለ ስለ ዝነበረ ኣብ ውሽጢ ቀዳማዊ ስላሴ፣ ብመንጽር እቲ ኣብ ልኡል መኮነን ዝካየድ ዝነበረ ዓብይን ሰፊሕን ዝኾነ ቃል ናይ ትሕተ መሬታዊ ናይ ምስጢራዊ ስርርዕ ናይ ተምሃሮ ኣብ ቀዳማዊ ስላሴ ድሕር ኢሉ ነይሩ ማለት እዩ። ስለዚ ንሕና ብተበግሶ ናይ ተጋዳላይ ተስፋይ ተኽለ፣ ዩሱፍ ሱሌማን፣ ተወልደ እዮብ፣ ወልደንኪኤል ሃይለ፣ ኣነ ሓምሻዮም ንመጀመርያ ግዜ ስሩዕ ዝኾነ ቃልሲ ንምንታይ ኣብ ቀዳማዊ ስላሴ ዘይግበር ብማለት እታ መስራቲት ዝኾነት ኣሃድ ኣብ ቀዳማዊ ስላሴ መስሪትና። ኣብዚ ኣብ ውሽጢ ቀዳማዊ ስላሴ ዘካየድናዮ ንጥፈት፣ ንምንታይ ቀዳማዊ ስላሴ፣ ኣብኡ ዝነበረ ስርርዕ ተኣፋፊ እዩ ነይሩ። ብዙሖም ዝከታተልዎ ነይሮም። ብዙሕ ምክትታል ስለ ዝነበረ፣ ብዙሕ ማእሰርቲ ነይሩ፣ ብዙሕ ማለት ዘፍርሕ ነገራት ነይሩ። ግና ምስዚ ኩሉ ዝነበረ ብድሆታት ብጻይ ተቓላሳይ ስዉእ ወልደንኪኤል ሃይለ ልዕሊ ኩልና ዝነጠፈን ኣብዚ ኣስተዋጽኦ እዚ ዓቢ ግደ ዝነበሮ፣ ናይ ብሓቂ ብእዋኑ ፈታዊ ሃገሩን ፈታዊ ህዝቡን ምዃኑ ካብቲ እዋን ኣትሒዙ ይረአ ነይሩ ማለት እዩ። ቀጺሉ ኣብ መስርሕ ናይ ቃልሲ ኣብቲ ናይ ስርርዕ እናኸድና ከለና ንብጻይ ወልደንኪኤል ኣጸቢቐ ፈሊጠዮ፣ ቀሪበ ፈሊጠዮ ማለት እዩ። ሓደ መዓልቲ ኣብ ድሕሪ ሰዓት ምስ ብዙሓት ሰባት እንዳዕለልኩ ከለኹ፣ ግርማይ ደበስ ቅርብ ኢሉ መጺኡ፣ "ይደልየካ ኣለኹ" ኢሉ ወሲዱኒ። ሽዑ፣ ኣጸግዕ ኣቢሉ፣ "እቲ ብማዕዶ ትሪኦ ዘለኻ ሰብ ትሪኦ ዘለኻ?" ኢሉኒ። "እወ። እዚ ናይ ብሓቂ ኣገዳሲ ዝኾነ ዓቢ ሰብ፣ ኣብዚ ንሕና ነካይዶ ዘለና ቃልሲ ዓቢ ኣስተዋጽኦ ክወስድ ዝኽእል ስለ ዝኾነ፣ በጃኻ ሕጂ ዝገደፍካ ገዲፍካ ርኸቦ ኢኻ" ብለኒ ኣሎ። ናብኡ ገጽና ህውኽ ኢልና ከድና፣ ሰላም ሰላም ተባሂልና፣ ቁሩብ ኣዕሊልና፣ ተፋኒና ማለት እዩ። ስለዚ እቲ ቀዳማይ ሌላ ናተይ ምስ መንእሰይ ወልደንኪኤል፣ ምናልባት ከማን ኣነ መሰለኒ ኣብቲ እዋን ትሕቲ ዕድመ ነይሩ ክኸውን ይኽእል እዩ። ኣብ ቀዳማይ ስላሴ ኢና ተፋሊጥና ማለት እዩ። ከመይ ነይሩ? ከም ሰብ እንታይ ይመስል ነይሩ? ጠዓመ ኢልኩም ክትሓቱ እንተኾይንኩም፣ ጠዓመ ናይ ብሓቂ ፍሉይ ባህሪ ዝነበሮ ሰብ፣ ፍሉይ ጠባይ ነይርዎ። ኩሉ ግዜ ጦብላሕትኡ ካብ ሓንጎልካ ዘይወጽእ፣ ኩሉ ግዜ ብዛዕባኡ ክትሓስብ ዝገድፈካ ሰብ እዩ ነይሩ ማለት እዩ። ህድእ ዝበለ፣ ትሑት፣ ለጋስ፣ በሊሕ፣ ለባም፣ ፈታዊ ህዝቢ፣ ፈታዊ ሰብ፣ ፈታዊ ስራሕ፣ እዚ ኩሉ ማለት ኣወንታዊ ዝኾነ ቅጽላት መግለጺኡ ክኸውን ዝኽእል ሰብ ነይሩ ማለት እዩ። ካብቲ እዋን እቲ ኸኣ እዩ ንዓይ ኣብቲ ናቱ ዓሚቕ ፍቕሪ ኣብ ውሽጠይ ዝኣተወ ማለት እዩ። ንዓና እውን ኣብነት ነይሩ ማለት እዩ። ንዓና እውን፣ ምናልባት ናይ ንእስነት ይኹን ካልእ ይኹን፣ ምናልባት እዞም ሕጂ ዘለኹም እዚኦም ናይ ቀደም ኣሪጎም ገለ መለ ገለ ትብሉ ትኾኑ፣ ግና ናይ ብሓቂ ይሓይሽ ከም ዝበልኩም እዚኦም ጀነሬሽን እቶም ዝለዓለ ተወፋይነት ዝነበሮም ትውልዲ እዮም። እሶም እንተዘይህልዉ እውን ምናልባት ሎሚ ኤርትራ ኣብ ካልእ ቦታ ምሃለወት ነይራ። ግደፍዎ፣ ሕጂ እዚ ስርዓት ከመይ እዩ? ስርዓት ክኸይድ እዩ። ንሕና ግና መንነት ኣሎና፣ ሃገር ኣሎና። እቲ ዝዓበየ ክብሪ፣ እቲ ዝዓበየ ኩርዓት ኣብ መንጎ እተን ናይ ዓለም ሃገራት ቦታና ሒዝና ፍሉጣት ኢና ማለት እዩ። እንደ ኣነ ዕላል ይፈቱ እየ። ስለዚ፣ ኣብ ዕላል ወሲድኩምና ከይትብሉና ካብ ጽሑፍ ክወጽእ ኣይደልን እየ። ግና ሓደ ግዜ ኣብ ግዜ ናጽነት ኣብ ሶማል ጸኒሐሲ፣ ሽዑ ኸኣ ስያድ በሪ ወዲቑ፣ እቶም ኩሎም ዓዲ ዘለዎም ነናቶም ኤምባሲ ከይዶም፣ ብኤምባሲ ገይሮም ከኣ ብኣሜሪካውያን ኣብ ባሕሪ ኣብ መርከብ ወሲዶምዎም። ኤርትራውያን ዋና ዘይብሎም ኣብ ጎልጎል ተሪፎም ማለት እዩ። ሽዑ ዝፍለጠካ ክሳብ ክንድምንታይ ሃገር ዘይምህላውካ። እንታይ ኣነ? ንምንታይ ካብዚኦም ተፈልየ? ንምንታይ ኣብዚ ሓደጋ እዚ ንዓይ ዝረድኣኒ ዘይብለይ ኢልካ ሽዑ ይርድኣካ ማለት እዩ። ብኣጋጣሚ ግና ኣብ ሓጺር ግዜ 91 ኮይኑ ኤርትራ ነጻ ወጺኣ። ሽዑ ዝስምዓና ባህጊ፣ ሽዑ ዝስምዓና ሓጎስ ወሰን ኣይነበሮን። እቲ ኩሉ ኣብኡ ዘሕለፍናዮ ጭንቅን ሽግርን ሽዑ ማለት፣ ያኒ ማለት ብተስፋ ሓድሽ መድረኽ ኣብ ቅድመና ተኸፊቱ ማለት እዩ። ኣይትሓዙለይ ምናልባት ኣብዚ ስታይ ክእትወኩም ከለኹ። ካልእ፣ ጠዓመ፣ ኣብ ታሪኽ ድዩ፣ ኣብ ጂኦግራፍ ድዩ፣ ኣብ ሕብረተሰባዊ ኣፍልጦ ድዩ፣ ብዙሕ የንብብ ስለ ዝነበረ ሰፊሕ ኣፍልጦ እዩ ነይርዎ። ኩሉ እቲ ኣብኡ ዝነበረ ተምሳላትን ኣብኡ ዝነበረ ማለት፣ ኳሊቲ ናይ መራሒ ኳሊቲስ ካብቲ እዋን እቲ ይረአ ነይሩ ማለት እዩ። ስለዚ ዋላ ንሕና ከማን ምስኡ ተቓለስቲ ከለና ብዙሓት ንከናኸኖ ነይርና ማለት እዩ። ወቀልጢፍና ኸዓ ብጃኻ ክነርክበካ ኢና፣ ኪድ ንስኻ። እቲ ከምቲ ዶክተር ተጠቐሰ፣ መን እዩ ጠቒስዎ? ሓደ ኣብ ግጥሙ ድዩ ጠቒስዎ ነይሩ። ክደልይዎ ከለዉ፣ እሱ ኣይኮነን። ከመይ ገይረ ክኸይድ? ገለኹም ኣብ ሓደጋ ኣለኹም፣ ገለኹም ተኣሲርኩም ኣለኹም፣ ኣነ ኣይከይድን ይብለና ነይሩ ማለት እዩ። ግና ኣብ መወዳእታ ንሕና ድሕሪ ሕጂ እቲ ናትና ስታይ ኣብዚ ተወዲኡ እሞ ብሓንሳእ ኣብቲ ዝተባህለ ወርሒ ሚያዝያ 1967 ብሓባር ብመገዲ ዓንተወይ ኣቢልና ከኣ ብሰንዓፈ ኣብ ሓደ ዓዲ ዓገብ ትበሃል ዓዲ፣ ካብ ሰንዓፈ 10 ኪሎ ሜትር ትኸውን እያ፣ 10 ብእግርኻ ማለት እዩ። ኣብኡ ቀኒና። ካብኡ እቶም ዕጡቓት ተቓለስቲ መጺኦም ወሲዶምና። መጀመርታ መዓልቲ ማለት እዩ፣ ተኣኪብና ማለት እዩ። መጀመርታ መዓልቲ ንሕና ከተማ ኢና። ጎቦታት ናይቲ ቦታ እቲ ሕልኽልኽ ዝበለ ጎቦታትን ሩባታትን ሽንጭሮታትን ነይሩ። እሶም ከኣ ሽው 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 ኢሎም ይኸዱ፣ ንሕና ንጸድፍ ነይርና። ካብኡ ተተሓሒዝና ካልኣይ ላዕሊ ነርክቦም። ናይ ብሓቂ እታ ምሸት እቲኣ እታ ዝኸፍአት ምሸት ሙምኪን ኣብ መጀመርታና ነይራ ማለት እዩ። ግና ድሕሪኡ ድሕሪ 6 ሰዓት ምስ ከድና ኣብ ሓደ ኣብ ማእከል ጎቦታት ዘላ ንእሽተይ ዓዲ ኣብ ጎልጎል ዘላ ዓዲ መጺና ማለት እዩ። ሽዑ ኣቦታት ምስርራዕ ይግበር ስለ ዝነበረ ንዓና፣ ንዓይን ንግርማይን በዚ ብሶይራ መዲቦምና፣ ተወልደ ኢዮብን ንወልደንኬል ሃይለ ኸዓ ብዓላ ብኣጎምብሳ ኣብኡታት ተመዲቦም ማለት እዩ። ኣብቲ እዋን እቲ ኣብ ሜዳ ዝነበረት ውድብ ተጋድሎ ሓርነት ኤርትራ፣ እታ ንሕና ዝተጸንበርናያ ኸዓ ሳልሰይቲ ክፍሊ እያ ነይራ። እዚኣ ሳልሰይቲ ክፍሊ ነቲ ሰውራ ካብ መታሕት ናብ ቅድመ ግንባር፣ ናብ ዶብ ናይ ኢትዮጵያ ስለ ዘምጽኣቶ፣ ጸላኢ ብእዋኑ ክምሕዎ ይደሊ ነይሩ ማለት ነቲ ምንቅስቓስ ናይ ተጋድሎ ሓርነት ኤርትራ ኣብቲ ቦታ እቲ። ስለዚ ሚሊሻታት ነይሮም፣ ኮማንዶስ ነይሮም፣ ጦር ሰራዊት ነይሮም። ነዞም ኩሎም ማለት ኣኽቲቱ ንናይ መወዳእታ ከጥፍኦም እየ ብዝብል መደብ ተበጊሱ። ከቢድ ውግኣት ተኻይዱ፣ ተሳዒሩ። ኣብ መወዳእታ ንተጋደልቲ ከጥፍእ እንተኾይነ ንህዝቢ ከጥፍእ ኣሎኒ ዝብል መደብ ሒዙ መጺኡ። ነቶም ኣብኡ ዝነበሩ ዓድታት ኩሎም ንብረቶም ድዩ ገዛውቶም ድዩ ንዕኦም ድዩ ንኩሎም ማለት ተጣቑን ማለት ኣቢልዎም ማለት እዩ፣ ዓሚፁ። ኣብ ከምቲ ኩነታት እቲ ንሕና ሽዑ ክንመፅእ ከለና ሰብ ኣብ ሽንጨሮ፣ ኣብ ጎቦታት፣ ኣብ ትሕትኦም እዮም ሰፊሮም ዝፀንሑና ማለት እዩ። ካልኣይቲ ነጥቢ እታ ንዓና ኣብ ብድሆ ዘእተወትና። እቲ ሳልሳይ ከዓ ኣብቲ እዋን እቲ 70ታት ናይ ጥሜት እዋን፣ ናይ ድርቀት እዋን ስለ ዝነበረ ዝብላዕን ዝስተይን ከማን ኣይነበረን። ስለዚ ብጣዕሚ ሓላፍነት ናይቲ ሰውራ ከቢድ ነይሩ። ከመይ ጌርና ኢና ነዞም ህዝብና ተዘናቢሎም ዘለዉ ክነቃልለሎም፣ ካብዚ መከራ እዚ፣ ካብዚ ዕሱብ መከራ እዚ ነውፅኦም? ከመይ ጌርና ኢና ንፀላኢ ንምክቶ? ከመይ ጌርና ኢና ንሕና ከማን ንህሉ ካብ ዝብል ንገብሮ ዝነበርና ምንቅስቓስ፣ ንበይንና ከም ሳልሰይቲ ክፍሊ ነካይዶ ስለ ዝነበርና፣ ኦኬ፣ ስለ ዝነበርና፣ ማለት ኣብ ውሽጢ ተጋደልቲ ሕቶታት ተላዒሉ፣ ንምንታይ እዛ ክፍሊ እዚኣ ንበይና ትቃለስ ዘላ? ንምንታይ ኢና ንሕና ንበይና ንቃለስ ዘለና? ኸዲጃ ሃበለይ ካብ ዝብል ሕቶታት ተላዒሉ፣ ሕቶ ናይ ሓድነት ናይ ክፍልታት፣ ሕቶ ናይ መርሕነት ኣብ ሓደ ቦታ፣ ሕቶ ናይ ፖለቲካዊ ፕሮግራም፣ ሕቶ ናይ ጉባኤ። ነዚ ሕቶታት እዚ ክገርመኩም፣ ንሕና፣ ወልደሚካኤልን ወልደእዮብን ግርማይ ቴድሮስን ኣነን ኣብቲ ዘዝነበርናዮ ሕልፍ ሕልፍ ኢልና ንራኸብ ስለ ዝነበርና፣ እቲ ሕቶታት ጀሚርናዮ ክንብል ንኽእል ኢና ማለት እዩ። ከምኡ ሕቶታት ክለዓል ታቡ ዓብዪ ሓጢኣት እዩ ነይሩ። ኣብቲ እዋን እቲ ክትዛረብ ኣይትኽእልን። ግና ኖ ክኸውን ኣለዎ፣ ክቕየር ኣለዎ፣ ለውጢ ክመጽእ ኣለዎ ካብ ዝብል ኣተሓሳስባ ምናልባት፣ እቲ መጀመርታ ከም ተምሃሮ ከም፣ ማለት ቁሩብ ካብቲ ዝጸንሓና ሓይልታት ሕልፍ ዝበለ ሰብ ስለ ዝነበረና፣ ማለት፣ ነቲ ምንቅስቓስ ናይ ለውጢ ኣብ ውሽጢ ሰውራ ብሳልሳይ ክፍሊ ምስቲ ዝነበራ ተጻብኦታት ተጀሚሩ ማለት እዩ። እቲ ናይ ብጻይ ወልደሚካኤል ክዝክሮ ዝደሊ፣ ብጻይ ወልደሚካኤል ኣብ ርእሱ ሓንቲ ዝሓልማ ወይ ከዓ ሓንቲ ኣብ ርእሱ ዝተቐረጸት ስእሊ ናይ ኤርትራ ነይርዎ። ኩሉ ሻዕ ከዓ ብዛዕባኣ እዩ ዝዛረብ፣ ኩሉ ሻዕ ከዓ ብዛዕባኣ እዩ ዝሓስብ ነይሩ ማለት እዩ። ቀዳማይ ነገር፣ ኣርሒቑ ዝጥምት መራሒ ስለ ዝኾነ፣ ነቲ ናይ እዋን እንተዘይኮነስ ኣቐዲሙ ይጥምት ስለ ዝነበረ፣ እታ ናይ ጽባሕ ኤርትራ፣ እታ ሓራ ኤርትራ ከመይ ክትመስል እያ፣ እንታይ ክትከውን እያ ዝብል ሕቶታት ብዙሕ የሻቕሎ ነይሩ ማለት እዩ። እሱ እንታይ ይደሊ ነይሩ? ሓራ ኤርትራ፣ ማለት፣ ስርዓተ ሕጊ ዝሰፈና ደሞክራስያዊት ፍትሓዊት ኤርትራ፣ ሓድነታ ዘረጋገጸት፣ ማለት ንጉዕዞ ናይ ልምዓት በቋራጭ ሰጊራ ኣብ ጎድኒ ናይተን ስልጡናት ሃገራት ጠጠው ንኽትብል እዩ፣ ኩሉ ሻዕ ዝምነ ዝነበረ። ክስዋእ እየ ከማን ኣይብልን ነይሩ። እዚ እዩ ሕድረይ፣ እዚ እዩ ክኸውን። ስለዚ እቲ ሕድሪ እቲ ካብቲ እዋን እቲ ኣብ ከምዞም ኣብ ስላ ሓንጎል ናይ ከምዚኦም ዝኣመሰሉ ተፈጠረ ባህግን ድሌትን ምዃኑ እዚ ንሕና ሕጂ ሎሚ ንዛረበሉ ዘለና። እዚ ሕጂ ንሕና ክንገብሮ ንደሊ ዘለና ለውጢ ኣብ ሃገር ካብቲ እዋን እቲ ኣማዕድዮም በዓል ወልደሚካኤል ዝርእይዎ ዝነበሩ እዮም። የብዝሕ ኣለኹ እንድዒ ግዜ ከይወስደልኩም። እወ፣ ሕጂ ኣብ መወዳእታ እንታይ ክብል ዝደሊ፣ ኩሉ መገድታት ናብ ሮማ የብጽሓካ ከም ዝበሃል፣ እቲ ብ1961 ዝጀመረ ብረታዊ ቃልሲ ብመርሕነት ተጋድሎ ሓርነት ኤርትራ፣ ብ1991 ብመርሕነት ህዝባዊ ግንባር ጽምብል ዓወቱ ተጎናጺፉ። ንሕና ብሓንሳእ ንቃለስ ነይርና፣ ግና ኩሉ እቲ ቃልስና ናብ ሓደ ዕላማ እዩ ዝኸይድ ነበረ። እዚ ታሪኻዊ ዓወት እዚ ሃገራዊ ዓወት እዩ። ሕጂ እውን ኣብዚ መዋእል እዚ ዕምሪ ምልካዊ ስርዓት ንምሕጻር፣ ዕማም ደሞክራስን ፍትሕን ቃልስን ናይ ለውጢ ንምርግጋጽ፣ ንምቅልጣፍን ሃገራዊ ዓቕምታትና ጠርኒፍና ብውህደት ታሪኻዊ ኣድላይነት ኣለዎ ቃልስና ክነዕዝዝ። ኤርትራ ሃገርና ነጻን ልኡላውነትን ዘረጋገጸት ክትከውን ኣብ መስርሕ ሃገራዊ ሓርነታዊ ተጋድሎ ህዝብና ዝተዋደቑ ብጾትና ወልደሚካኤል ሃይለን ተወልደ ኢዮብን ግርማይ ቴድሮስን ካልኦት ኩሎም ስዉኣትና በርጌሳውያንን ተጋደልትን ክብርን ሞገስን ዘለኣለማዊ ዝኽሪ እናበልኩ ኣይትሓዙለይ ኣንውሐልኩም። ስእሊ ናይ ወልደሚካኤል እዩ ዘለዋ። ኣብታ ላዕለይቲ ኸዓ፣ ኣብታ ጎተንኡ እንታይ እያ ትብል ዘላ? ክደነኒ ክዳን ሃገር፣ ክደነኒ ክዳን ሃገር። ትርጉማ ዓሚቕ ስለ ዝኾነ፣ ቁሩብ ከኣ ነቲ መጽሓፍ ብምሉኡ ስለ ትገልጽ፣ ሕጽር ኣቢላ ታሪኻ፣ ትርጉማ፣ ሓውትና ትገልጸልና። የቐንየልና ዓብዱ፣ ኣዝየ እየ ዘመስግን። ኢድሞ ብጣዕሚ ነዊሕ ግዜ ብቴሌፎን ጥራሕ ኢና ንራኸብ ኔርና። ሕጂ ግን ከምዚ ኢልና ገጽ ንገጽ ተረኣና፣ ኣዝዩ ደስ ይብለኒ። ኣብዚ ንስኻ ምህላውካ ነቶም ካልኦት እውን ነቶም ኣርባዕተ ወልደንኪኤል፣ ግርማይ ቴድሮስ፣ ተወልደ እየብ ከም ህሉዋት ስለ ንገብሮም ንስኻ ስለ ዘለኻ ኣዝዩ ደስ ይብለኒ። ካልእ ኣብዚኣ ናይ ግርማይ ቴድሮስ ክገልጽ እንድሕር ኮይኑ ብሓቂ ስእሊ ስለ ሰኣንኩ እየ። ብኸምኣ መሰረት ኢና ኸኣ እቶም ኣርባዕተ ኢልና። ወላ ንሱ ይሃሉ መንፈሱ ኣሎ ማለት እዩ። ግርማይ ቴድሮስ ልክዕ ኣርባዕቲኦም ብ5/4/1967 እዮም ንሜዳ ከይዶም። ከም እቲ ንሱ ዝገለጾ ኣይኮንኩን ክገልጾ ዝኽእል፣ ግን ግርማይ ቴድሮስ ኣብ 1973 እዩ ተሰዊኡ፣ መራሕ ሓይሊ ኮይኑ። ሕጂ ብኣጋጣሚ በዚ ክዝክሮ ዝኽእል እንድሕር ደኣ ኮይኑ፣ ወላ ስእሉ ይሃሉ፣ መንፈሱ ግን ኣሎ ማለት እዩ። እቲ ተሰዋኣሉ ቦታ እናላይ ዝበሃል እዩ። ሕጂ እዚ ብጣዕሚ ደስ ኢሉኒ ዓብዱ፣ እንደገና የቐንየለይ። ካልእ ቁሩብ ድንጉይ ስለ ዝበልና፣ ቅድሙ ብዙሕ መደብ ነይሩና እዩ። እንታይ ክብል ይደሊ? ክደነኒ ክዳን ሃገር። ክደነኒ ክዳን ሃገር ክትብል መምርሒ፣ መጀመርታ ንሕና እንዳ ሃይለ ካሕሳይ ናይ ብሓቂ ብዙሕ ኣደራዕ ዝወረደና እዩ። ነብሲ ወከፍ ኤሪትራዊ ኣደራዕ ወሪድዎ እንድዩ ኣይክምገዛናን። ብሓቂ ንሕና ምእሳር ምስ በዝሐ ኣደይ ኣቦይ ተኣሲሩ ኣማሒር ኮለያ ንዓይን ንተኽኣን ንሰደድ ክትወስደና ኣብ ሰደድ ኢና ንነብር ኔርና። ኣጋጣሚ ተኽኣ መሓዛ ሓፍተይ ኣብ ኣስመራ ስለ ዝነበረት ናብ ተኽኣ እያ ከይዳ። ኣነ ናብ መኣዛ እያ ከይዳ፣ ሶሪ። ኣነ ግን ምስ ኣደይ እቲ ሽግራ፣ እቲ መከራኣ፣ ኩሉ ተኻፋሊት ናይ ኣደይ ነይረ። ዘይርስዖ፣ ንሕና ካብ ሰገነይቲ ንሰለል ምስ ወረድና፣ ኣብ ሰለል ኣብ በረኻ ኢና ንቕመጥ ነይርና። ምስ ጨነቓ ኣደይ ሒዛትና ንኽልቴና ንሰለል እያ ከይዳ። ኣብ ሰለል እንከለና፣ ሓቂ ዘረባ፣ ኣብቲ ከባቢ ወልደንኪኤል ስለ ዝነበረ፣ መጺኡ ርእዩና ኣይፈልጥን እዩ። ብኡ እንዳሓለፈ፣ ሓደ ግዜ ኢብራሂም ዓፋ ምስ መጸስ፣ ኣንታ ኢብራሂም ወደይ፣ እንታይ ኮይኑ እዩ ወልደንኪኤልሲ ንዕኡ ክንብል ኣብ በረኻን ምስ ጠበቕን ምስ እንስሳን እንዳነበርናሲ፣ በዚ እንዳሓለፈሲ ርእዩና ኣይፈልጥን። ወላህ ማማ መጺኡ ክርእየክን እዩ ኢልዎ እሞ ወልደንኪኤል ስድራሲ ኬድካ ረኣዮ። ስማዕ እንዶ ኢልዎ፣ ኩሉ ስድራ ቤት ዘለዎ እኮ ኢልዎ። ኣነ ኸኣ ከይደ ንስድራ የርእየኒ ኢልዎ። ብስውኣት ኢሉ ምሒሉ እዩ እታ መጀመርታ ግዜ መጺኡ ምሳና ከሕጽሮ፣ ምሳና ኣምስዩ ስጋዕ ፍርቂ ለይቲ ኣብ ቦትኡ ክድቅስ ከይዱ። ኣብዚኣ ሕጂ ሓንቲ ኩሉ ግዜ ዝዝክራ ኣነ፣ I wish ኣብቲ ግዜ እቲስ ዓባይ ኮይነ እቲ ሽግሩ እቲ መከርኡስ እንተዝካፈሎ ዝብል ርእይቶ ኣለኒ። ሕጂ እንታይ ኢሉና በላ ኣደይ ከኣስ ዋይ ሎምስ ሕቑፍ ኣቢልናካ ክንሓድር ዝወደይ ምሳና ሕደር ምስ በለቶ ስሒቑ ኣነሲ ሰብ ከማን ኣይፈልጦን እየ ዝድቅሶ ኢሉና። ሕጂ ምናልባት እዛ ሰብ ኣይፈልጦን ምኽንያት ኣለዋ ምስ ናይ ሕጂ ምስዚ ኩሉ ናይ 10 ዓመት ሰርች ዝገበርኩ ማለት እዩ። ኣብ ካልኣይ ግዜ ምስ መጸ ብጣዕሚ ተሓጒሰ፣ ሃንደበት እዩ ነይሩ እቲ ኣመጻጽኣ። ዋይ ወልደንኪኤል ወደይ መጺኻ? እወ ኢልዎ። ኣጋጣሚ ኣነ ኸኣ ቅጫ ሰንኪተ በረኻ እዩ ኣብቲ እምኒ ኣጸግዕ ኣቢለያ። ሕጂ መጺኡ ኢሉ ነዛ ቅጫ ልዕል ኣቢሉ ቁምድ ኣቢልዋ። ናበይ ደኣ ኢልካ ትብሎ? ኖ ኖ ኣነስ ጀስት ሃዊኸ ከይደ። ዋይ ንዓ በጃኻ ሎምስ ኣይትኸይድን ዝብሎ ኣለኒ ትብሎ። ኣንቲ ደይ ኣነ ተሃዊኸ እኮ እየ። ኖ ኖ ኣይፋልካን ንዓ ደኣ ኢላ ብኢዱ ትሕዞ። እምኒ ነይሩ ዘይርስዖ፣ ኣነ ኣብታ ቅድሚ እምኒ እየ ኮፍ ኢለ፣ ማለትሲ በረኻ ስለ ዝኾነ ካልእ ኮፍ መበሊ ስለ ዘይነበረ። ሕጂ ብኢዱ ትሕዞ እሞ፣ "ደሓን ዲኺ ሎምስ?" ኢልዋ። "ደሓን እየ፣ ደሓን ከኣ ኣይኮንኩን" ትብሎ። "ሕራይ፣ እንታይ እዩ?" ይብላ። "ሎምሲ እንዳተቋራረጻ እዩ ወልደንኪኤል ወደይ፣ ሎምሲ ውላድካ" ምስ በለቶ፣ ኩልፍ ኣቢልዋ። "ኣደይ፣ ውላድ ዝጸልእ ሰብ እኮ የለን። ንሕና ግን ንሃገር ኢና ንቃለስ ዘለና፣ ንሃገር ኢና ንጋደል ዘለና። ኣይፋልካ፣ ጽቡቕ ኣለኹ፣ ዝወደይ ሰለስተ ከብደይ ቀቢረ፣ ንስኻ መበል ራብዓይ ብኽልተ ሽም ኣዕብየካ። ወልደንኪኤል ጠዓመ እዩ ሽሙ። ኣይፋልካን ትብሎ፣ ኣይሰምዓክን" ምስ በላ፣ ኣደይ ብሓቂ እዛ ክዳና ከምዚኣ ገይራ ግምጥል ኣቢላታ። ናይ ብሓቂ ሰንቢድዋ፣ "ኣደ እንታይ ትገብሪ ኣለኺ?" ኢልዋ። "ኖ፣ ስምዓኒ ዝወደይ።" ሕጂ ዓይኑ ከምዚኣ ገይሩ ሸፊኑ፣ "ዝወደይ፣ እንታይ ኢኻ ትገብር ዘለኻ?" ኢላቶ። "እንታይ ኢኻ ትገብር ዘለኺ?" ኢልዋ። "ኖ፣ ኖ፣ ዝወደይ ስምዓኒ፣ ኣነሲ ውላድካ ይደሊ። ውላድካስ ክሓቁፍ ይደሊ፣ ጻንታ ክኸውን ኣይደልን እየ" ትብሎ። "ሕጂ ተኸደኒ ከይበልካኒ ኸኣ ኣይትስእን" ኢሉ ዓይኑ ሸፊኑ። "ኖ፣ ሕራይ ከይበልካንስ ኣይትስእን። ንሕና እኮ ሕራይ ክብለኪ ንጋደል፣ ምእንቲ ሃገር ኢና ንቃለስ ዘለና። ክንዲ ውላድና፣ ክንዲ ሓድግና እዩ እቲ ቃልሲ ሃገር" ይብላ ኣሎ። "ኖ፣ ኖ" ምስ በላ ድሕሪ ክንደይ ሕራይ ይብላ። ሕራይ ምስ በላ ተሲኣ ትስዕሞ። "ሕራይ ዝወደይ፣ ሕራይ ትበልካ ማርያም" ኢሉ ምስ ከደ፣ ኣነ ብጣዕሚ ገሪሙኒ። ሕጂ ክዝክሮ ከለኹ፣ ኣደይሲ እስካዕ ክንደይ ጽንዓት እዩ ነይርዋ። እዚ ዝያዳ ዝተረድኣኒ ኸኣ ምስ ወለድኩ፣ ኣነ ንጓለይ ምስ ወለድኩ፣ ናይ ብሓቂ እዩ ገሪሙኒ፣ ናይ ብሓቂ ኸኣ ኣተሓሳሲቡኒ። ንሕና ኣብ ገድሊ ኮይና ምስ ወለድናሲ፣ በረኻ ኢኻ ከይድካ ኣብ ሩባ ትሓጽብ። ኣብዚ ሩባ ናይ ብሓቂ ነቢዐ በኽየ። ኣደይሲ እዚ ኩሉ ፍቕሪ ከለዋ እሞ ሰለስተ ከብዳ ቀቢራ፣ ሰለስተ ከብዳ እያ ቀቢራ፣ ክልተ ወድን ሓንቲ ጓልን ቅድሚ ወልደንኪኤል። ወዲ መብጽዓ ስለ ዝኾነ ብኽልተ ሽም እያ። ሕጂሲ እዛ ክደነኒ ክዳን ሃገር ክደነኒ ክዳን ክበሃል ከሎ ምናልባት ንዝዓረቐ ንዝቖረረ ክኸውን ይኽእል እዩ፣ ንመልክዕ ክኸውን ይኽእል እዩ። ግን ክደነኒ ክዳን ሃገርሲ ውላድካ ሕቆፈኒ ጻንታ ከይከውን ኢላ እንድያ። እዚኣ ሕጂ ብኣኣ መሰረት እያ ንኹሉ ክደነኒ ክበሃል ከሎሲ ነተን ኩለን ኣዴታት መቕሊ ዘይረኸባ ኣለዋ፣ ሓሙሽተ ሽዱሽተ ዝወስውኣ ክደነኒ ክዳን ሃገር ክብላ ከለዋ ኸኣ ውላድ ኣሕቁፈኒ እንድዩ ምእንቲ ሃገር ዝተሰውኡ ዝተበጀዉ እዩ። ወልደንኪኤል ከኣ ንመርዓን ንደርዓን ዘይኮነ ምስ ነብሱን ምስ ሃገሩን ብዕለት 5/4/1945 ስለ ዝወጸ ምእንቲ ሃገር ብዘይ እጥይጢ ብዘይ ተጉለባነት እታ እንኮ ህይወቱ ዝመጠወ እዚኣ እያ። እዚኣ እያ እታ ታሪኽ ማለት እዩ። ቁሩብ ናብ ስምዒት ከእትወካ እዩ፣ ግን እዛ ኣርእስቲ እዚኣ ንኹሎም ተጋደልቲ፣ ንኹሎም ምእንቲ ዓዶም፣ ምእንቲ ሃገሮም በጃ ዝኾኑ፣ ንፍትሒ፣ ንናጽነት፣ ንርትዒ እያ ተወፍያ ዘላ። ስለዚ እዛ ኣርእስቲ እዚኣ ኣብ መጨረሻ ክግለጽ እዩ። ናይ ወልደንኪኤል ጥራሕ ኣይኮነትን፣ ንወልደንኪኤል ጥራሕ ትምልከት ኣይኮነትን። ንኹሉ ነቲ ምእንቲ ሃገሩ ዝተበጀወ፣ ዝተበጀወት እያ ትውክል ዘላ። ካልኣይ ትርጉም እውን ኣለዋ። ኣብቲ ካልኣይ ትርጉም ደሓር ክንምልከቶ ኢና። እዚ ግን ኣብ ሰነድ ዝተፈጸመ ሕጂ ብመጽሓፍ ንሪኦ ዘለና እዩ። ካልእ ዓሚቕ ዓሚቕ ትርጉም ከም ዘሎ ከዓ ንፈልጥ ይግብኣና። ሕጂ ምናልባት እቲ ግዜ ከይዱ ስለ ዘሎ ኣሕጽር ኣቢላ እዛ መጽሓፍ እዚኣ ክልተ ክፋል እዩ ዘለዋ። ቀዳማይ ክፋልን ካልኣይ ክፋልን። ቀዳማይ ክፋል ገላጺ ዜና መዋእል እዩ። ገላጺ ዜና መዋእል። ወልደሚካኤል መዓስ ተወሊዱ፣ ብኸመይ ዓብዩ፣ ኣበይ ተማሂሩ፣ ናይ ኪዳነ ምህረት ኣሎ፣ ናይ ዓላ ኣሎ፣ ከምኡ እንዳበለ ክሳብ መጨረሻ ብዕለት 2 ነሓሰ 1977 ኣብ ስገነይቲ ከም ተሰወ። ስለዚ ገላጺ ኢና ኣለና። እቲ ካልኣይ ክፋል ተንታኒ ዜና መዋእል ወልደሚካኤል ሃይለ ኢና ንብሎ። ተንታኒ ብእንግሊሽ ኣናሊሲስ ማለት እዩ። እቲ ሓደ ከዓ ናራቲቭ ማለት እዩ። ንምንታይ ኢና ተንታኒ ንብሎ ዘለና? ዓባይ ሕቶ ኣላ። ወልደሚካኤል ብኸመይ ተሰዊኡ? መዓስ ተሰዊኡ? ኣበይ ተሰዊኡ? እቲ ዓቢ ግድል እዩ። እዚ ግድል እዚ ኸዓ ብዕላል መጋርያ፣ ብዕላል ቡን ዝኸውን ኣይኮነን። ጭብጢ ረኺብካ ብዝተኻእለ መጠን ከኣ ቀዳማይ ኣካል ሓበሬታ ዝህበካ ኣጣይቕካ መምርሒ መጽናዕትን ትንተናን ተጠቒምካ ኣብ መጨረሻ ብርእሰ ተኣማንነት ወልደሚካኤል ብኸምዝን ኸምዝን ኣብዚ ቦታ እዚ፣ ኣብዚ ሰዓት እዚ፣ በዚ ዕለት እዚ ተሰዊኡ ክትብል ትኽእል። ኣብዚ መጽሓፍ እዚ ዳርጋ ሓደ ዕስሪት ናይ ወልደሚካኤል ኢና ታሪኽ ገሊጽና ዘለና። እቲ 9 ካብ 100፣ 9 ካብ 10 ኣይተገልጸን። ኣብዛ መጽሓፍ እዚኣ ታሪኽ ምንቅስቓስ 73 ወይ ከዓ ታሪኽ ምንቅስቓስ ዲሞክራሲ ናይ 1973 መልክዑ ክነትሕዞ ፈቲና። ከመይ ታሪኽ ወልደሚካኤል ካብ ታሪኽ ምንቅስቓስ 73 ፈሊኻ ክርአ ኣይኽእልን። ስለዚ እቶም ክመራመሩ ዝደልዩ፣ ዓሚቕ ፍልጠት ክረኽቡ ዝደልዩ፣ መሊሶም እውን ናብ ዝለዓለ ደረጃ ከብጽሕዎ ዝደልዩ፣ እቲ ዝረኸብናዮ ሓበሬታ፣ እቲ ዝተጠቐምናሉ ኣገባብ ብምሉኡ ኣብኡ ጠቒስናዮ ኣለና። ስለዚ ኦፕን ኣፕሮች ወይ ከዓ ሪሰርች እዩ። እንታይ ማለት እዩ? ንድሕሪ ሕጂ እውን ክቕጽል ዘለዎ ጠጠው ዘይበለ መጽናዕቲ እዩ። እምበኣር ኣነ በቲ ኣጋጣሚ ነታ ካልኣይቲ ክፍሊ ገሊጸያ ኣለኹ። ሓውትና ትበጽካ ነታ ቀዳመይቲ ክፍሊ ብኣንደበታ ክትገልጻ እያ። ሕራይ፣ ቅድሙ ክብሎ ዝደሊ ግን፣ ሓደ መጽሓፍ ክትጽሕፍ ከለኻሲ፣ ቢሮን ወረቐትን ኣምጺኻ ኣይኮንካን ሕንጥጥ ሕንጥጥ ትብል። ብዙሕ ዝስምዓካ ጉዳያት ኣሎ። ኣነ ነዛ መጽሓፍ እዚኣ ክጽሕፋ ከለኹ፣ 27 ዓመት፣ ኣብ 1998፣ ኣብ 1998 ተጋዲለ፣ 70ን 91ን ኣትየ፣ ብድሕሪኡ ተጣይሰ ንኬንያ እየ መጺአ። ንኬንያ ክመጽእ ከለኹ ናይ ጥዕና ኩነታት የምጽእኒ። ናይ ጥዕና ኩነታት ምስ ኣምጽኣኒ ትምህርቲ ይደሊ ስለ ዝነበርኩ ክመሃር ኢለ እየ ተሪፈ። እንዳተመሃርኩ ከለኹ ኣጋጣሚ ሰርቲፊኬት ዲፕሎማ ወዲኤ ኣድቫንስ ዲፕሎማ እንዳተመሃርኩ እዩ ትራቨል ኤጀንት፣ ቱር ኤንድ ትራቨል። ሕጂ ኣብ ኬንያ ክትመሃር ከለኻ ኣብ ገዛ ብዋርድያ ኢኻ ትሕሎ። ሰብ እንተደልዩካ ነቲ ዋርድያ ኢኻ ትነግሮ። ከምዚ ሰብ ክመጻኒ ስለ ዝኾነሲ እትዎ ትብሎ። ኣብቲ ሽዑ እንዳተማሃርኩ ከለኹ ግን ሓደ ካብቲ ዝመሓልክዎ ሰብ እዩ። ሰብ ከይመጽእ፣ ምስ ሰብ ከይራኸብ። ስለምንታይ? ግዜ የብለይን። ሰብ እንድሕር ኣመጺኡ 24 ሰዓት ኣብቲ ትምህርቲ እየ ፎካስ ዝገብር ነይረ ማለት እዩ። ሕጂ ኣጋጣሚ ሓደ ነቲ ዋርድያስ ክረኽባ ደልየ ይብሎ። ሕጂ እቲ ዋርድያ መጺኡሲ ሰብ ኣሎ መጺኡ እሞ ክረኽበኪ ደልዩ ይብለኒ። እትዎ ብሎ። ሕጂ መጺኡ ኣጋጣሚ ንፋለጥ ሰላም ይብሎ። ደሓን ዲኻ? ደሓን እየ ኢሉኒ። ሻሂ ሰትዩ፣ ሻሂ ምስ ሰተኹ ከዓ ደንጉዩኒ። ኣነ ሕጂሲ ኣብቲ መጻናዕቲ ከጽንዕ ስለ ዝደሊ እሞ ንገረኒ በል፣ ዘምጻእካ ተትነግረኒ ጽቡቕ እብሎ። ወይ እንታይ ይመስለኪ? ኣነሲ ብሓቂ እዩ ሕማቕ ተሰሚዑኒ። ወልደንኪኤልሲ እቲ መንግስቲ እዩ ቀቲልዎ ይብለኒ። ብሓቂ ይሰንብድ፣ ይገርመኒ። እሞ የቐንየለይ፣ ደሓን ነጊርካኒ ስለ ዘለኻስ ገዛይ ዶ ክትገድፈለይ ጽቡቕ የለኹን ይብሎ። ይኸይድ፣ ምስ ከደ ትምህርቲ ከማን ኣይከድኩን። ብጣዕሚ ገሪሙኒ። እዚኣ ኣብ ውሽጠይ ኣቐሚጠያ እየ ዝኸይድ ነይረ ነዊሕ ግዜ። ሕጂ ብድሕሪኡ እንታይ ዝኽርታት መጺኡኒ፣ ከምኡ ምስ በለስ ብዙሓት ግምት ዝተእቱ ኢኻ ማለት እዩ። ሕጂስ ወልደንኪኤል ኣጋጣሚ እዚ ኩሉ ናይ ስዉኣት ክረአ እንከሎ እንታይ መጺኡኒ፣ ኣብ ስእሊ ኣይወጽእን ኣይረአን እዩ ነይሩ። ሕጂ እንታይ ትብለና? ወልደንኪኤል ወደይሲ እዚ ናይ ስዉኣት እንዳተረኣየሲ ስለምንታይ እዮም ዘየምጽእዎ? ሕጂ ንሕና እንታይ ንብላ? ስእሊ፣ ስእሊ። ኣቦይ ብምእሳር፣ ህጻን እሰር ስለ ዝነበረ ብስእሊ ስለ እተኣስረ ነዊሕ ግዜ እዩ ተኣሲሩ፣ ማሒሩ እዩ። ካብቲ ሰገነይቲስ ኣይወጽእን እዩ ነይሩ ማለት እዩ። ስእሊ ስለ ዘይነበሮ ናይ ወልደንኪኤልሲ ብኸምኡ እንድዩ ንብላ። ያያ ስእሊ ዝተሳእየ ኣይኮነን ትብል ነይራ። ሓያል እያ ነይራ ኣደይ። ንሕና ግን ብኸምኡ እውን ኣይንሪኦን ነይርና ማለት እዩ። ሕጂ ልክዕ ዝገልጽ ዘለኹ ኣብቲ ግዜ እቲ ከምዚ ተሰሚዑኒ ከምዚ ዝበሃል ነገር የለን። ከምኡ ተሰሚዑኒ ሕጂ ደሓር መጺእኒ እየ ዝብል ዘለኹ። ወልደንኪኤልሲ ስለምንታይ ስእሉ ይረአን ነይሩ? ስለምንታይ ስእሉ ኣይወጽእን ነይሩ? ከም ነብሲ ወከፍ ተጋዳላይ ኣብቲ ውድብ ብዙሕ ዘገልገለ፣ ብዙሕ ዝገበረ። ሕጂ ወልደንኪኤል ተሰዊኡ ተባሂሉ ኸኣ ኣብቲ ገዛ መታን እቲ ስድራ ከይፈልጥ ተባሂሉ ብዙሕ ነገር እዩ ዝግበር ነይሩ። ሕጂ ንኣብነት ወልደንኪኤልሲ፣ ኢብራሂም ዓፋ፣ እቶም ኩሎም ተጋደልቲ መመጺኦም እዮም ዝርእዩና ነይሮም። ዋይ፣ ኣብታ ኢብራሂም ወደይ፣ እዛ ገዛ ደኣ እንታይ ንበይንኻ ኣቲኻያ? ኢላቶ። እወ፣ ወላሂ ማማ፣ ገሹ እዩ ዘሎ። ሓደ ገሹ እዩ ዘሎ። ተወጊኡ፣ እግሩ ተቖሪጹ። ብዙሕ ዘረባታት እዩ ነይሩ። ሕጂ ንምንታይ ዘምጽእ ዘለኹ፣ ነዚ እክብ ድሙር ዘጽሓፈኒ ምኽንያት እየ ዝዛረብ ዘለኹ። ክጽሕፍ ከለኻሲ፣ ከምቲ ዝበልኩ፣ ስቕ ኢልካ ኣይኮንካን እቲ ስምዒት። 10 ዓመት ዝተፈላለዩ ተጋደልቲ ክሓትት ከለኹ፣ ካብዚ ተበጊሰ እየ ማለት እየ። ሕጂ ካልእ እንታይ ይስማዕ? ኣብቲ ኣነ ዝነበርኩሉ ዝስምዖ ዝነበረ፣ ወዲ ሃይለሲ ናይ መንካዕ እዩ። ናይ መንካዕ ጽልዋ ኣለዎ። ናይ መንካዕ ሕማም ኣለዎ ዝብል። እዛ ናይ መንካዕ ሕማም ኣለዎሲ፣ እወ፣ ትመሃሮ እንዲኻ እውን ኣዕናዊ ምንቅስቓስ እውን ትብል ኢኻ። ሕጂ እዚ ክብል ከለኹ፣ እዚ ዝመስል ሰብ ኣጥፊእካስ ስቕ ኢልካ ኣይትኸይድን ኢኻ። እዚ ኩሉ እንዳተባህለ ማለት እዩ። ካልእ ወልደንኪኤል ሃይለ ኣብ 23 31 ዝነበረ ቀዳማይ ውድባዊ ጉባኤ ኣይተመርጸን። ስለምንታይ ዘይምረጽ? ቀዳማይ ነገር ወልደንኪኤል ካብቶም ንህዝባዊ ግንባር ዘዕኮኸ እዩ። ካብቶም መጀመርታ ናይ ሰልፊ ናጽነት እዩ። ካብቶም ሸሞንተ መስረትቲ ኣብርሃም ተወልደ፣ ወልደንኪኤል ሃይለ፣ ሃብተስላሴ ገረመድሂን፣ ወዲ ፈንቅል፣ ዘሚኪኤል፣ ተወልደ እዮብ፣ ኣብርሃም ተወልደ፣ መብራህቱ ገብሩ፣ ዘሚኪኤል። እዚኦምሲ እቶም ሸሞንተ መጀመርታ መስረትቲ እዮም። መስረትቲ እንድሕር ደኣ ኮይኑ፣ ነዚ ውድብ ዝለዓለ ተወፋይነት እንድሕር ደኣ ነይርዎ ደኣ፣ ስለምንታይ ኣብ ቀዳማይ ውድባዊ ጉባኤ ክምረጽ ዘይከኣለ? እዚ ከማን ከም ሕቶ መጺኡ። ስለምንታይ ወልደንኪኤል ንወልደንኪኤል ዝመስሉ ዛንታ ኣይኮኑን። ሰብ ኣለዎ። ሰቦም ኢኹም ንስኹም። ምናልባት ኣነ ዕድል ረኺበ ነዚ መጽሓፍ እዚ ይጽሕፎ ይህለኹ። ናይ ነፍሲ ወከፍ ኣብ ውሽጡ ዘለዎ እዩ። ቀሊል ኣይኮነን፣ ከም ሓቂ ቀሊል ኣይኮነን። እዚ ክንዛረብ ክንክእል ኣገዳሲ እዩ። ወልደንኪኤል ዲፕሎማቲክ ኣይኮነን። እቲ ዝበሃል እየ ዝዛረቦ ዘለኹ። እንታይ ኮይኑ ዲፕሎማቲክ ዘይኮነ ኢኻ ትብል? እቶም ከምኡ ክብሉኻ ከለዉ፣ ሕጂሲ ነቲ ብዙሕ ነገር ኣብ ግምት ኣእቲኻ ስለምንታይ ናይ መንካዕ ተባሂሉ ዝግደፍ ዝነበረ? ነዚ ክንብል ከኣ ንሕና ነዊሕ መጽናዕቲ ኢና ጌርና። ነዊሕ መጽናዕቲ ስለ ዝገበርና፣ ኣብቲ ካልኣይ ክፋል ሰሎሙን ክገልጾ እዩ። ኣብቲ መጀመርታ ግን ነተን ክልተ ጥራሕ ኢና ንሕና ንቀዳማይ ነገር ኣብ ኲናት ሰገነይቲ፣ ኣብ ዓባይ ኣርእስትና ኲናት ሰገነይቲ፣ ካልኣይ ነገር ነጻ ምውጻእ ሓራ ነቶም ኣባላት ምንቅስቓስ ዲሞክራሲ ናይ 73 ዝበሃል ነበረ። እዘን ክልተ። ወልደንኪኤል ግን ኣብ ብዙሕ መደባት እዩ ነይሩ። ሓደ ናይ ጸጥታ ክፍሊ ነይሩ። ኣብ ደገ፣ ኣብ ውሽጥን ኣብ ደገን፣ ኣብ ደገ ክብል ከለኹ ስጋዕ ኣዲስ ኣበባ ከይዱ ነዞም ኩሎም ተጋደልቲ ኣጋዲሉ ዘጋደለ እዩ። ካልእ ናይ ጸጥታ ክፍሊ ነይሩ። ናይ ጸጥታ ክፍሊ ክብል ከለኹ፣ ወልደንኪኤል ኣብ 71 ስጋዕ 73 ዝነበረ ናይ ጸጥታ ክፍሊ ነይሩ። ኣብ ናይ 74 ናይ ወተሃደራዊ ጸጥታ ክኸውን ነቶም ኣብ ናይ 73 ዝነበረ ምንቅስቓስ ንዕኦም ፍርዲ ክህብ ምስቶም ኣርባዕተ፣ ሓደ ወልደንኪኤል ሃይለ፣ ካልኣይ ነገር ኣሻዓል፣ ሳልሳይ ሃይለ ጀብሃ፣ ራብዓይ ናይዝጊ ክፍሉ። እዚኦም ኣርባዕተ እዮም ነይሮም። ቀንዲ ሓላፊኦም ወልደንኪኤል እዩ ነይሩ። ኣብ ናይ 73 እዚኣ ኸኣ እታ ቀንዲ እያ ማለት እዩ። እታ ኣይትዝረብን ከማን እዚኣ፣ ከም ታሪኽ ከማንሲ ኣብ ዝኾነ መጽሓፍቲ እውን ኣይትርከብን። ወልደንኪኤል ናይ ጸጥታ ኮይኑ ክፈርድ ምስ መጸ ንመንካዕ፣ እዞም ሰባት እዚኣቶም ገበን የብሎምን። ናይ ዲሲፕሊን ጉድለት ግን ኣለዎም። ብዲሲፕሊን ጉድለቶም ግን ክቕጽዑ ይኽእሉ። ገበነኛታት ስለ ዘይኮኑ ግን ነጻ ፍርዲ ክወሃቡ ኣለዎም፣ ክፍትሑ ኣለዎም ዝበለ እዩ። እዚኣ ግን ዋጋ ከፊላታ እያ ሓቂ። ሕማም ተባሂላ ኣብ ዝኾነ ምንቅስቓስ ክግበር ዘይክእል ተንቲኖሞ እዮም ኩሎም። ኣበድ ተንቲንዎ፣ ሓደ ኣበድ ዘይኮነ እዚ፣ ሶሪ፣ ሽሙ ተስፋይ ተምኖ፣ እቲ ሓደ እምበር ኣብ ብጽሑፍ ደሓን ኣይዘከርክዋን ኣለኹ። ሕጂሲ ኩሎም እዮም ክስታይ ገይሮሞ ነው። ሕጂሲ ንሕና ኸዓ ነዚ ክጽሕፍ፣ ኣነ ነዚ ክጽሕፍሲ ይግደድ እየ ማለት እዩ። ስቕ ኢልካ ትሓልፎ ኣይኮነን። እዞም ሰባት እዚኣቶም ከምቲ ዝበልክዎ ጸጥታ ኣይኮነን። ሕጂ ካብኡ ተበጊስና ኢና ነዛ መጽሓፍ ክንጽሕፍ ዘገደደና ማለት እዩ። ቀሊል ኣይኮነን። ነዚ ካብ ውሽጥን ውሻጥኡን ኢና ጽሒፍናዮ። ብድሕሪኡ ቅዲ ኲናት ሰገነይቲ። ቅዲ ኲናት ሰገነይቲ ክንብል ከለና፣ ቅድሚ ኲናት ሰገነይቲ፣ ኣብ ግዜ ኲናት፣ ድሕሪ ኲናት። እዚኣ ኸኣ ኣገዳሲት እያ ማለት እዩ። እዚኣ እታ ቀንዲ ነጥቢ ናህና። ኣብ ሰገነይቲ ቅድሚ ኲናት ክንብል ከለና መነ መን እየን? ጸላኢሲ እንታይ ዝሓዘ እዩ? ኣብ ሰገነይቲ ክንደይ ቦጦሎኒ ኣለዎ ጸላኢ? ንሕናኸ ክንደይ ቦጦሎ ክንኣቱ ኢና? በዓል መን እየን? መነ መን እየን ከ ኣብቲ ኲናት ዝኣተዋ? ን51 ክልተ ቦጦሎኒ። እቲ ቀዳማይ መራሒ ናይ 51 ዝነበረ መሓመድ ዓሊ ክለይ፣ መሓመድ ዓሊ ክለይ። ንሱ ናይ 51 ሓላፊ ኮይኑ፣ ምኽትሉ መሓሪ ሸቀለ። ኮሚሽነር ከኣ ተኽላይ ዓደን። እዚኦም ሰለስተ፣ እንዳ ኣርባዕተ ከኣ ወልደንኪኤል ከም ኣዛዚ፣ ምኽትል ተኽለ ዓንዶም፣ ሳልሳይ ከኣ ብሩኖ። እስቲፋኖስ ማለት እዩ ከም ኮሚሽነር። ምናልባት ኣብዚኣ ክጠቕሳ ዝደሊ ተጋደልቲ ኢና ንብል ዘለና። ሕጂ ጀነራላት እንድዮም ኮይኖም ኣብ ቀደም ንጠቅስ ስለ ዘለና ጀነራላት ኣይኮናን ክንብል ማለት እዩ። ከምታ ዘላታ ኣብቲ ሽዑ ዝነበረ ኢና ንጠቅስ ዘለና። ሕጂ ኣብቲ ኲናት፣ ሰለስተ ቦጦሎኒ፣ ጸላእኻ ሓደ ቦጦሎኒ ነይሩ ማለት እዩ። ሕጂ፣ እቶም ናይ ቦጦሎኒታት ከ መን እዮም ነይሮም እንድሕር ኢልና፣ ዓብደላ ሸይብ ነይሩ፣ ናይታ ቀዳመይቲ፣ ካልኣይቲ ኸኣ፣ ዕንድኩር ሃብተማርያም እዩ ነይሩ። ናይ እንዳ ኣርባዕተ ኸኣ 4-2 ወይ 4-3 ብዙሕ ንጽርቲ ኣይኮነትን፣ ግን፣ ዋና ስለ ዝነበረ ኣብኡ ኣብቲ ኲናት ስለ ዝተሳተፈ ክዛረብ እዩ። ተዘይተጋግየ ግን 4-3 እያ። እታ ሓንቲ ቦጦሎኒ ማለት እዩ ዝኣተወት ብሰገነይቲ። ሕጂ ኣብዚ ኲናት ክኣቱ ከለዉ መን ስለላን ኩለላን ገይሩ፣ መን ኣጽኒዕዎ፣ መን ኣተግቢርዎ ዝብል ሕቶ ኸኣ ክመጽእ ግድነት እዩ። ኣብቲ ግዜ እቲ ወልደንኪኤል ካብ ሰሜን እዩ መጺኡ። ካብ ሰሜን መጺኡ ንሰገነይቲ ኲናት ክኣቱ። ኣብቲ ግዜ እቲ ግን ወልደንኪኤል ንሰገነይቲ ክመጽእ ከሎ ኣብ ደቀምሓረ ምስ ወዲ ክፍላይ ዝበሃል፣ ኣብዚ ከማን መጀመርታ ክጠቕሶ ነይሩኒ ምስቲ ናይቲ ግዜ እምበሪ፣ በረኸት ክፍላይ ዝበሃል ናይ እንዳ ከቢድ ብረት እዩ። ንመራሕ ቦጦሎኒ ምስ ኮኮል ዝነበረ እዩ። ኣብቲ ሓንቲ ቦጦሎኒ፣ ሰለስተ ቦጦሎኒ፣ ሰለስተ ሓይሊ እባ ንሰገነይቲ ዝኣተዋ፣ እተን ክልተ ሓይሊ ኮኮል ኣደም ሒዝወን ዝኣተወ፣ እታ ሓንቲ ቦጦሎኒ ኸኣ ብቕድሚት፣ ንቅድሚ ሰገነይቲ በረኸት ክፍላይ ሒዝዋ ዝኣተወ። ኣብዚኣ ቀንዲ እንታይ ክጠቅስ ይደሊ፣ ካብ ሰሜን ክመጹ ከለዉ ንሰሜን ንደቡብ ምስ መጸ ወልደንኪኤል እንታይ ይብል፣ እሞ ኣነ ከረን ስለ ዘይተታሕዘሲ ከረን ርእየ ክመጽእ እሞ ንስኹም ሕለፉ ተባሂሉ ዕለት 31 እያ እዚኣ። 31 ከይዶም በጺሖም ዕለት 1 መጺኦም ማለት እዩ። ዕለት 1 ሕጂ ኣብ ደቀምሓረ፣ ኣብ ደቀምሓረ እዩ ተነጊርዎም። ንሰገነይቲ ክኣትዉ ምዃኖም። ኣብዚኣ ሕጂ እታ ነጥቢ። ሓደ ኣብ ሰገነይቲ ኲናት ክኣቱ ከሎ መምርሒ ዝሃብዎ ወዲ ሸቃን ተኽላይ ዓደንን እዮም። ሰብ መሓሪ ሸቃን ኣብ ሰገነይቲ ክትኣቱ ስለ ዝኾንኩም መምርሒ እዝን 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 ኢሎም እዮም ሂቦሞም። መምርሒ ክህብዎም እንድሕር ደኣ ኮይኖም ግን ኣብቲ ግዜ እቲ ወልደንኪኤል መራሒ ብርጌድ እዩ። ሓደ መራሒ ብርጌድ ካልኦት ኣጽኒዖም ክኣቱ ይኽእል ዶ እንድሕር ኣልካ፣ ካብ ብዙሓት ተጋደልቲ ዝሓተትናዮ ዓበይቲ ተጋደልቲ ሓደ ካብኦም በሪራ እዩ። በዚ ኣጋጣሚ በሪራይ ከማን ኣብቲ መጀመርታ ክጠቕሶ ዝግብኣኒ ኣይጠቐስክዎን፣ ይቕረታ፣ ክብርን ዝኽርን ንዕኡ ይኹን ንምሉእ ስድራ ቤት ከኣ ጽንዓት ይሃብ ክብል ይኽእል። ሕጂ ሲ ሓደ መራሒ ተጸኒዑ ክወሃቦ ኣይክእልን እዩ። ወልደንኪኤል ዝለዓለ ናይ ወተሃደራዊ ክእለት ስለ ዘለዎ ብኻልኦት ተጸኒዑ ክኣቱ ይክእል እዩ። እንታይ ደኣ ኣላ እዚኣ? እዚኣ ሕጂ ዓባይ ነጥቢ እያ። ስለምንታይ ደኣ ብኻልኦት ተመሪሑ ተዋሂቡ ኣትዩ? ኣብቲ ግዜ እቲ ስለምንታይ ንዝብል ንሱ እንዲዩ ክምልሳ፣ ግን ንሕና ሕጂ ክንትንትና ከለና ክኣቱ ኣይግብኦን እዩ ነይሩ ዝብል ካብ ብዙሕ ተጋደልቲ ኢና ረኺብና። ሕጂ ነዚኣ ኢና ንሕና ትንተና የድልያ ስለ ዝበልና፣ ነዚኣ ክንትንትን ኢና። እቲ ቀዳማይ ኲናት ሰገነይቲ ኢልና ዝጀመርና ማለት እዩ። ሕጂሲ ንሕና ኣረኣእያን መደምደምታን ኣለና። ካብቲ ኩሉ ዝተነበ፣ ካብቲ ኩሉ ዝተባህለሲ እንታይ ኮን ደኣ ትኸውን? ምናልባት ነቲ ብዙሕ መደብ ዝተባህለሲ ተተግቢራ ዶ ኾን ክትከውን ትኽእል? ነቲ ብዙሕ ዝበሃሎ፣ ነቲ ኣብ ሰገነይቲ ምስ ኣተወ፣ ኩሉ እቲ ኲናት ምስ ተወደአ እውን ብዙሕ ዘረባታት ነይሩ። ኣብ ቀዳማይ ተጋደልቲ ክትሓቶም ከለኻ፣ ያያ ብፈንጂ ኣይኮነን፣ ብድሕሪት ብጥይት እዩ ዝበሃል ከኣ ኣሎ። ሕጂሲ ነዚ ኩሉ ዝተባህለ ስለምንታይ ተባሂሉ መደምደምታና ኣብ መጨረሻ ስለ ዘሎ ናብ ሰለሞን ክህበኩም እየ። ብሳይንሳዊ መገዲ ኢና ነዚ ተንቲናዮ። እታ ካልኣይቲ ሓበሬታና ብቐዳማይ ገላጽን ተራኽን ኢልና፣ እቲ ሓደ ኸኣ መርማርን ሓባርን ተንታንን ስለ ዝበልናዮ፣ በቲ ሳይንስ ብኸመይ ደረጃ ኢና ንሕና ኣብ ከምዚ በጺሕና፣ ንሰለሙን ክገድፈሉ የቐንየለይ። እኽለ ማይ ተዝሓሊ ጽቡቕ ነይሩ። ሰብ ጠቕ ኢሉ ኣሎ መስለኒ። ምኽንያቱ ሲ ሰብ፣ ሓውትና ትብለጽ ትብሎ ዘላ እቲ ዓብዪ ምስጢር፣ ዓብዪ ምስጢር እዚኣ እያ። ቅድሚ ኲናት ሰገነይቲ ወልደንኪኤል ኣይሓንጸጾን። ድሕሪ 48 ዓመት ንፈልጣ ዘለና ምስጢር እያ። መን ሓንጺጽዎ? መሓሪ ሸቃን ብጾቱን። መን ከ ገሊጹሉ? ኣብ ቤት ጽሕፈት ህዝባዊ ግንባር ደቀምሓረ ዕለት 1 ነሓሰ 1977 መሓሪ ሸቃን ተኽላይ ዓደንን ገሊጾምሉ። እዞም ክልተ ሰባት እንታዎት እዮም? ከምቲ ዝበለቶ ናይ እንዳ ብርጌድ 51 መራሕቲ እዮም። ክትፈልጥዎ ዘለኩም፣ እቲ ቀንዲ ክትመራመሩ ዘለኩም ግና እንታዎት ኮይኖም እዮም ንሓደ ኣዛዚ ናይ ብርጌድ እሞ ኸኣ ብዕድመ ኮነ፣ ብተመክሮ ኮነ፣ ብግድብና ኮነ፣ ኩሉ ልዕሎም ዝኾነ ኣብ ቤት ጽሕፈት ጸዊዖም፣ እዚኣ እታ ቅድሚ ኲናት ሰገነይቲ ዘለኹ፣ በዚኣ ትኣቱ ንስኻ፣ ንሕና ኸኣ ብእንዳ ማርያም ንኣቱ፣ ንስኻ ኸኣ ብዓዲ ቦር ትኣቱ ኢሎም፣ ብዓዲ ቦር ማለት እዩ፣ ትኣቱ ኢሎም ገሊጾም። እንታዎት ስለ ዝኾኑ፣ ኣባላት ናይታ ሕብእቲ ሰልፊ ስለ ዝነበሩ፣ ብውሽጢ ውሽጢ ብስልጣን ልዕሊኡ እዮም ነይሮም። ነዚ ክንበጽሕ፣ ነዚ ክንገብር ብዙሕ ኢና ተጓዒዝና። ዝኾነ ኮይኑ፣ እዚኣን ናይ ሰገነይቲ ማለት እዩ፣ እታ ናይ ሳሕልን ርክብ ስለ ዘለወን፣ ብዙሕ ብዙሕ ጸይርና ኢና። ኣብኡ ስለ ዘሎ ክተንብብዎ እዕድመኩም። እቲ መምርሒ ተጠቐምናሉ ሰለስተ ዓይነት ናይ ቁጽሪ ሕጊ ኣሎ። ስታቲስቲክስ፣ ማቴማቲክስ ብኡ ኣሎ፣ ብኡ ተኸቲልና ኢና። ኣብኡ ስለ ዘሎ ግራፍ ኣሎ፣ ኩሉ ኣሎ። ቀስ ኢልኩም ኣንብብዎ። እታ ሓንቲ ክብላ ዝደሊ ግና፣ በዛ ሎማዓንቲ እዚኣ ንወልደንኪኤል ክንዝክር ከለና፣ ንሳልሕ ጠጠው ከይዘከርና ክንሓልፍ ኣይግባኣናን። ንምንታይ? ሳልሕ ጠጠው እንታይ ኢሉ? ወልደንኪኤል እታ ፍትሒ ምስ ኣውጽኣ፣ ኣብ ሳሕል ማለት እዩ፣ እቶም ካልኦት ኩሎም ነጺጎሞ። ተወልደ እዮብ ኣቐዲሙ ወረቐት ጽሒፉ ወሪዱ ነይሩ እዩ ካብ ሓላፍነት። እቶም ገሊኣቶም ገሾም ነይሮም። ሳልሕ ጠጠው ግን ኣብኣ ነይሩ። ንሕና ከም ገመል እንዳተወጠጥና ኩሉ ግዜ ክንጓዓዝ የብልናን። እዚ ወልደንኪኤል ዘውፅኦ ፍትሒ ክንቅበሎ ኣለና፣ ኣብ ግብሪ እውን ክነውዕሎ ኣለና። ናይ ወልደንኪኤል ፍትሒ እንታይ እያ? ገበን ኣይገበሩን። ጉዳዮም ተዓጾ፣ ይፈትሑ። ወተሃደራዊ ዲሲፕሊን ግና ጉድልነት ነይርዎም። ነቶም ሓደ ኸዓ ነቶም ደገፍቲ መሪሕነት ማለት እዩ። መሪሕነት ክበሃል ከሎ በቲ እዋን እቲ ሸሞንተ እዮም ነይሮም። ሰለስተ ካብ ካልኣይ ወገን፣ ሓሙሽተ ካብ ካልኣይ ወገን፣ ካብ ቀዳማይ ወገን ሰለስተ፣ ካብ ካልኣይ ወገን ከዓ ሓሙሽተ። እቲኦም ናይ ዓላ፣ እቶም ከዓ ናይ ደንከል ተብልናዮም ቀሊል እዩ። ኣብዚኣ ክነስተውዕላ ዘለና፣ ነቲ ሓጹር፣ ነቲ ክሊ፣ ነቲ ኣተሓሳስባ በጢሱ፣ ሳልሕ ጠጠው ነታ ሓቂ ምትኳስ ጥራሕ ዘይኮነስ፣ ነታ ሓቂ እውን ጠጠው ኢሉላ እዩ። ከምኣ ስለ ዝገበረ ኸዓ፣ ከይወዓለ ከይሓደረ ኣብ 74 ተሰዊኡ። ብሓቂ እቲ ጅግና ዝብሎ ኣነ ሳልሕ ጠጠው እዩ። ካብቲ ሓጺሩካ ዘሎ፣ ካብቲ ከቢቡካ ዘሎ ክትወጽእ ወይ ብድሕሪ ከድልየካ እዩ፣ ወይ መዓንጣ ከድልየካ እዩ። ንኽልቲኡ ኸዓ ተሰኪሙ ጸይርዎ እዩ። ስለዚ በቲ ሓደ ወገን ሕማቕ ክረኣ ከሎ፣ በቲ ሓደ ወገን ከኣ መግባዕቲ ከም ዝነበረ ክንዝክር ይግባኣና። ግን ብዛዕባ መጽሓፍ ተዛሪብና ክንውድእ ስለ ዘይንኽእል፣ ንዕድመኩም ክተንብብዋ እሞ ርእይቶኹም፣ ትዕዝብትኹም ክትገልጹ ተስፋ ንገብር። ከም መደብ ግን እንታይ እዩ ዘለና? ብዙሕ ዝጎደለ ሓበሬታ ኣሎ። ንኣብነት ናይ ወልደንኪኤል ኦፕሬተር ዝነበረ ጆርጆ ዝበሃል፣ ኣብዚ መጨረሻ ግዜ ዝሰማዕናዮ ሓዋ ማለት እዩ። ንበሪራ ሰበይቱስ ሓዋ ቁመና ወደባ ወድዳ ብዙሕ ነገራትና። ካልኦት እውን ብዙሕ ሓቢሮምና። ግን ኣብ ኣፋን ዕልበታን ስለ ዝኾነ፣ 80 ዓመት ከኣ ነዞም ኣርባዕተ ብጾት ክነብዕል ስለ ዝደለና፣ ከም ጀማሪ ሓበሬታ ኢና ኣቕሪብናልኩም ዘለና። ዝተዛዘመ መጽናዕቲ ኣይኮነን። ስለዚ እዚ ቀዳማይ ሓባሪ ኢልና ኣለና፣ ሓባሪ ደረጃ። ኣብ ካልኣይ ግና ጸራብን ኣጸፋፍን ደረጃ ክንበጽሕ ኢና። እሱ ኸኣ ተስፋ ንገብር፣ ዕድመ ይሃበና፣ ክእለት ይሃበና። ኣብ ዝመጽእ ግዜ ከምዚ ኢልና ተራኺብና ክንበሃል ኢና። ብኸምዚ እንተወዳእኩዋ ትሓይሽ። ሓንቲ ክሕብረኩም ዝደሊ ኣጸሓሕፋ ፍልይ ዝበለ እዩ። ከምዚ ለሚድኩሞ ዘለኹም ኣይኮነን። ኣ ሓንካስ ዘይኮነ እንድሕር ርኢኹም፣ እ ከይትብልዎ። የለን፣ ከምኡ ኣይኮነን። ምኽንያቱ ኣብ ስነ ጽሑፍ ክልተ ዓይነት እዩ ዘሎ። ንሕና ናይ ኣባ ኣጎስጢኖስ ተድላ በዓል ህይወት ዝተለምዎ ኣገባብ ጽሕፈት ኢና ተኸቲልና ዘለና። መብዛሕትኡ ግን ኣብ ሜዳ ኹን ኣብ ካልእ ዝኽተል ናይ ኣቡነ ያዕቆብ እዩ። ኣቡነ ያዕቆብ በዓል ህይወት፣ ክልቲኦም ደቂ ህይወት እዮም። እታ ተንብባ ዘለኻ ብድምጻ ክትከውን ኣለዋ ኢሎም ኣብ 1946 ዘምጽእዎ ሓሳብ እዩ። ንሕና ግና እታ ናይ ኣባ ኣጎስጢኖስ ስለ ዝኾነት ናብ ግእዝ ገጻ እያ ቀሪባ ዘላ። ኣብኡ መምርሒ ስለ ዘለኩም ከይትደናገሩ እዚኣ ክብለኩም እደሊ። ሕጂ ደሓን እያ፣ ምሳሕና ተተቐረበስ ዝበለጸ እዩ። ምኽንያቱ ድሕሪ ምሳሕ ምስክርነቶም ዝህቡ ኣለዉ፣ ኣሕዋት ኣለዉ። ባዕላ ብቐንዳ ተኻእላ ካልኦት ክዛረቡ ስለ ዝኾኑ፣ ሕጂ ግና እኽለ ማይ እንተዘቐርብ። ኣብ ጀብሃ ዝነበረ ዘይምርድዳእ ድማ ኣብ 1970 ካብቶም በዓላ ዝተፈልዩ ኮይኑ ድማ ሓደ ካብቶም መስረትቲ ናይ ሰልፊ ናጽነት ድሒሩ ብቐዳማይ ወገን ዝፍለጥ እዩ ነይሩ። ንታሪኽ ስዉእ ሃይለ ወልደንኪኤል ብልክዕ ዝምጥን ንኣደነቕቲ ታሪኻዊ ፍጻሜታቱ እውን ብግቡእ ኣተኣሳሲረ ክገልጾ ብጣዕሚ የጸግመኒ። ምኽንያቱ ስዉእ ሓርበኛ ወዲ ሃይለ 6 7 ዓመታት ቅድመይ ተሰሊፉ። ከምቲ ዝጠቐስክዎ ኣብ 1968 ንሰርያ ንኸይዱ ወተሃደራውን ፖለቲካውን ስልጠና ዝወሰደ ንሰምዖ ምንባርና ታሪኽ ታሪኽ ስራሕን ዓሚቑን ስለ ዝኾነ፣ ኣነ ክገልጾ ብቕዓትን ፍልጠትን ይሓጽረኒ። ይኹን እምበር፣ ብዓቕመይ ኣብቲ ኣነ ዝፈልጦ ጥራይ ኣተኲረ ክገልጽ ግን ብሓጺሩ ኣፍቅዱለይ። ህዝባዊ ሓይልታት ብሰንኪ ኲናት ሓድሕድ ንዶብ ሳሕል ወይ ድማ ንሱዳን ምስ ከደት፣ እዞም ዝስዕቡ ሓሙሽተ ሰባት ጥራይ እያ ገዲፋ ንባሕሪ፣ ንሳሕል ወይ ንሱዳን ወሪዳ። ንሳቶም ወዲ ሃይለ፣ መራሒ ናይታ ጉጅለ፣ ስዉእ ሓርበኛ ኣብርሃ ዓንደብርሃን፣ ወዲ ዓንደ እውን ሓደ ካብቶም ምስኡ ንሶርያ ዝኸደ ምንባሩ፣ ብወተሃደራዊ ጥንቃቕኡን ፖለቲካዊ ንጥፈቱን ካብቶም ዝምስገን ምንባሩ ክጥቀስ ዝከኣል ማለት እዩ። ሳልሳይ፣ ሳልሳይ ድማኒ፣ ስዉእ ብሪጋደር ጀነራል መሓሪ ዑቕባዝጊ፣ ራብዓይ ስዉእ ሓርበኛ ብርሃነ ሃብተ፣ ሓሙሻይ ድማ ስዉእ ሓርበኛ ተስፋይ ይትባረኽ ነይሮም ማለት እዩ። እዞም ሓሙሽተ እዚኦም ኣብ ውሽጢ እቲ ድሕሪ መስመር ዝበሃል ተሪፎም፣ ብምሉኡ እቲ ውድብ ንሳሕል ዝወረደሉ እዋን እዩ። ዕላማ ናይ ስርሖም እዞም ብወልደንኪኤል ሃይለ ዝምርሑ ሓሙሽተ ሰባት ካብ ብዙሕ ዕማማቶም ገለ ንምጥቃስ፣ ኣብ ከተማታትን ገጠራትን ብሚስጥር ኤርትራውያን ይውድቡ፣ ሓደስቲ ተጋደልቲ ከቲብካ ንሱዳን ወይ ንሳሕል ይሰዱ፣ ኢኮኖሚያዊ ሓገዛት የዋህልሉ፣ ካብ ሃብታማትን ግዱሳትን ዜጋታት ገንዘብ ምእካብ ይሰርሑ ማለት እዩ። ራብዓይ፣ ኣብ ከተማታትን ገጠራትን ደቂቕ ወተሃደራዊን ወይ ስለያዊ መጽናዕትታት የካይዱ። ናይ ጸላኢ ሓደገኛን ወሰንትን ዝበሃሉ ጸረ ሰውራ ዝኾኑ ሰባት ድማ ኣብ ከተማታትን ኣብ ገጠርን ይወጽዑ። ንሳቶም ምስ ዋሕዶም ሰፊሕ ዕማማቶም መታን ክፍጽሙ ድማ ካብ ሰሜን ንደቡብ ይንቀሳቐሱ። ኣብ ዝወዓልዎ ዘይሓድሩ፣ ዕረፍቲ ዘይብሉ ሃልክን ምጉያይን የካይዱ ምንባሮም ይፍለጥ። ዘገርም እዩ። እቲ ታሪኽ ድሕሪ ነዊሕ ዓመት ብሓደ ሰብ ምስኡ ንሶርያ ዝኸደ ምስ ተጋዳላይ ተኽለ ዝበሃል ወዲ ኣርባዕተ ጽዋዕ ምግላጹ ድሕሪ ነዊሕ ዓመታት ምስማዕና ብጣዕሚ ዘገርም እዩ። ንኽልተ ካብቶም ሓሙሽተ ስዉኣት ማለት ንወልደንኪኤል ሃይለን ንኣብርሃ ዓንደብርሃንን ኣብ 68 ንሶርያ ከይዶም ወተሃደራውን ፖለቲካውን ትምህርቲ ከም ዝወሰዱ ክገልጽ ተሰሚዑ። ዋላ እውን ተወልደ እየብ ንኻልኦት በዓል ጸጋይ ቀሺ ንበዓል ወዲ ወልዱ። ሕጂ እዚ ታሪኽ እዚ ድሕሪ ክንደይ ዓመታት ክግለጽ ምስማዕ ንባዕሉ ሓደ ዓቢ ምስክርነት እምበሩ። ብኻልእ ኣዘራርባ ታሪኽ ናይ ወዲ ሃይለ ከምቲ ዝግባእ ሎሚ ኢና ክንሰምዖ ወይ ድማ ካብቲ ተጻሒፉ ዘሎ ካብ ሎሚ ትሒዝና ማለት እዩ። ግን እቲ ዘገርም ኣብ ታሪኽ ናይ ቴሌቪዥን ኤርትራ ምጥቃሱ ሞሊቓቶም ድያ ወይስ ካልእ ኮይና ብዘየገድስ ተገሊጹ ከም ዘሎ ግን ምዝካሩ የድሊ። ኣብ ወርሒ የካቲት 1973 ሓደስቲ ተሰለፍቲ ከለና፣ ምስ ስዉእ ሓርበኛ ወዲ ሃይለን ካልኦት ዝተጠቕሱ ኣርባዕተን ብጾቱን ሌላና ሽዑ ይጅምር። እቶም ዝበዛሕና ሓደስቲ ካብ ከተማታትን ዝወጻእና ተምሃሮ ኔርና። ሽዑ ምስቶም ኣብ ሰሜናዊ ባሕሪ ዝጸንሑና ውሑዳት ኣባላት ተጸንቢርና። ስዉእ ሓርበኛ ወዲ ሃይለ ከፋንወና ከሎ ድማ ምስቶም ንሳሕል ክወስዱና ዝመጹ ሽዱሽተ ብጾት ኣላልዩና። እቲ ሻድሻይ ወይ መራሕ ናይቲ ጉጅለ ኮይኑ ንሳሕል ክመጽእ ዝተመደበ ካብቶም ኣርባዕተ መራሕቲ ሓይልታት መብራህቱ ገብሩ ወይ ሻውል ይበሃል ነይሩ። ወዲ ሃይለ ቀጻሊ ከፋንወና ከሎ ሓደ ሓደ ጸገማት ስለ ዘሎ ከም ጥሜት፣ ጽምኢ፣ ድኻም ከጋጥም ከም ዝኽእል ከም ርዱእ ንውሰዶ። ስለዚ ጉዕዞና ሓያልን ጥንቃቐን ዝሓትት ምዃኑ ብትብዓትን ተጻዋርነትን ክንከይድ ከም ዝግብኣና ገሊጹን ኣተባቢዑን ኣፋንዩና። ስዉእ ሓርበኛ ወዲ ሃይለ ጠጠው ኢሉ ክገልጽ ከሎ ድማ ሕብሩ ቀይሕ፣ ኣቃውማ ኣካላቱ ጎበዝ፣ ጨሓም፣ ጨጉሪ ርእሱ ኣፍሮ እዩ ነይሩ። ዝኾነ ድሓን፣ ብትብዓትን ተጻዋርነትን ክንከይድ ከም ዝግባኣና ገሊጹን ኣተባቢዑን ኣፋንዩና። ስዉእ ሓርበኛ ወልደ ሃይለ ጠጠው ኢሉ ክገልጽ ከሎ ድማ፣ ሕብሩ ቀይሕ፣ ምልኩዕ ኣቃውማ ኣካላቱ፣ ጨሓም ጨጉሪ ርእሱ ኣፍሮ ኮይኑ፣ ብልክዕ ድማ ግርማ ዝዓሰሎ ወይ ግርማ ሞገስ ዘለዎ ንውትድርና ዝተሰርሐ ዝመስል ኣቃውማ ነይርዎ ተተባህለ ምግናን ኣይኮነን። ምኽንያቱ እቶም ብኣካል ዝፈልጥዎ ሰባት ድማ ምስ ምስክርነተይ ዝሰማምዑ እምበር ዝፈላለዩ ኮይኑ ኣይመስለንን። እዞም ብስዉእ ሓርበኛ ወዲ ሃይለ ዝምእከሉ ሓሙሽተ ተጋደልቲ ግን ካብ 1972 ክሳብ 1973 ዘሎ ግዜ ብልክዕ ቁጽሪ ንምግላጹ መጽናዕቲ ዝሓትት ይኸውን። ይኹን እምበር፣ ብጀካቶም ቅድመናን ድሕረናን በብውሑዳት ጉጅለ ዝስለፉ ዝነበሩ፣ ናትና ዙርያን ናይ ድሕረናን እቶም ዝበዛሕና ስለ ዝነበርና፣ ኣብቲ ሰዓት እቲ ማለት እዩ፣ ንኹሎም ደማሚርካ እንተወሓዱ ፍርቂ ናይ ውድብ ሓይሊ እዞም ሓሙሽተ ሰባት ኣሰሊፎሞም፣ ነታ ጉጅለ ዝመርሓ ዝነበረ ድማ ስዉእ ሓርበኛ ወልደንኪኤል ሃይለ እዩ ማለት እዩ። ንስዉእ ሓርበኛ ወልደንኪኤል ሃይለ ብልክዕ ድሕሪ ሓደ ዓመት ተራኺብና። እተን ክልተ ሓይልታት ካብ ከበሳ ንሳሕል ምስ ወረዳ፣ ምስክርነት ንጉስ ሃይለ ስላሴ ዝካየደሉ ዝነበረ ውግእ ወይ ናይ 14 መዓልቲ ውግእ ተባሂሉ ዝጥቀስ ብድሕሪኡ እዩ ማለት እዩ። ይኹን እምበር፣ ብምኽንያት ናይ 1973 ምንቅስቓስ ክልተ ጉጅለታት ካብ ቀዳሞት እሱራት ነይርና። ስለዚ ሓንቲ ግዝያዊት ናይ መርማሪት ኮሚቴ ቆይማ ነይራ። እታ መርማሪት ኮሚቴ ብስዉእ ወልደንኪኤል ሓርበኛ ትምራሕ፣ ኣሽዓል ወዲ ዘርአ ወይ ድማ ተኽለዝጊ ዘርአ ዝበሃል ሳልሳይ ስዉእ ሓርበኛ ናይዝጊ ክፍሉ እዮም ነቲ መርመራ ዘካይድዎ ነይሮም። ምኽንያቱ ኣብቲ እዋን እቲ ሓለዋ ሰውራ ዝበሃል ክፍሊ ብወግዒ ኣይቆመን ነይሩ። ኣብ ሰፊሕ ዝርዝር ከይኣተኹ ናብ መሪሕነት ምስ ከድና ብቐረባ ጥርዓንና ከፊሎም ብኸፊሉ ተቐቢሎሞ። ንሕና መሪሕነት መጺና ነቲ ጉዳይ ክትፈትሑ ምእዛዝና ዲሞክራሲያዊ ማእከልነት ስለ ዝተጣሕሰ ከም ግዱሳት ክንቅበሎ ተሓቢሩና፣ ከም ጉድለት ድማ ተቐቢልና። ንሕና መሪሕነት ግን መቕጻዕትኹም ኣብ ቦታኹም ኮንኩም ክንገረኩም እዩ ተባሂሉና። ንሕና ግን ኣይተቐበልናያን። ስለ ዘይተቐበልናያ ክትዕ ምስ ተፈጥረ ተኣሲርና። ኣብዚ እቲ ቀንዲ ኣተኩሮ ዘድሊ ኣብቲ ናተይ ጉዳይ ክዛረብ ወይ ንሕና ኣይኮንኩን፣ ኣብቲ ናይ ስዉእ ወልደንኪኤል ሃይለ ዝነበሮ ተራ እዩ። መርመርቲ ከም ታሪኽ ንሰምዖን ከም ንፈልጦን ናይ መጀመርያ ግዜን ዝተፈልየን ዘገርም ነገር ኮይኑ ረኺበዮ ብመንገደይ ማለት እዩ። ብኡ መጠን መቕጻዕትና እንተ ደኣ ተሓቢሩና እንታይ ክንገብር ከም ንኽእል ንቕበሎ እንተኾይንና ተባሂሉ እወ ምስ ተባህለ ብሓጺሩ እቲ ጉዳይ ናብ ፍርዲ ከይከደ ናብ ካልእ ካልእ ከይከደ ብልዙብ ብህዱእ ኣገባብ ብግቡእ ተፈቲሑ ማለት እዩ። ስዉእ ሓርበኛ ወዲ ሃይለ ግን ደሓን እታ ቀዳመይቲ ነጥቢ ቅብልቲ ኮይና ናብቲ ካልኣይቲ ናይ መርመራ ማእሰርቲታት ከይከድና ኮና ግን እቲ ዝተወስደ ካልኣይቲ ነጥቢ ከም ቅቡል ጌርና ክንሪኦ ኣይንኽእልን። ምኽንያቱ እቲ ዘገርም ነገር እንተልዩ ሓላፊ ሓለዋ ሰውራ ብሓደ ኣባል መሪሕነት ብስዉእ ሓርበኛ ሰሎሙን ወልደማርያም ከም ዝምራሕ ተገይሩ ማለት እዩ። ስለዚ ድሕሪ እዚ ኣዋርሕ እዚ ስዉእ ወዲ ሃይለ ከም መራሕ ሓይሊ ተመዲቡ ኣብ ወርሒ 8 ናይ 74 ንከበሳ ዝወፀናሉ ሓይልታት ተመዲቡ። ኣብ ጉዕዞ ናይ ሰሜናዊ ሳሕል ኲናት ሓድሕድ ብተጋድሎ ሓርነት ኤርትራ ብጀብሃ ተጀሚሩ። ስለዚ ናብ ከበሳን ካርነሚሽን ድንበዛን ብዝወፀናሉ መንገዲ ናይ ዓይኒ ምስክርነት ክህበሉ ይፈቱ ማለት እዩ። ንኣብነት ናይቲ ንሶርያ ምስ ወልደንኪኤል ከይዱ ወተሃደራውን ፖለቲካውን ስልጠና ዝወሰደ ብወተሃደራዊ ጥንቃቐ ቅልጡፍ ነይሩ ዝበልናዮ እውን ንባዕሉ ኣብታ መሬት ዓዱ ኣብ መሬት ዛግር ተሰዊኡ ማለት እዩ። ኣብ ወርሒ 10 ወይ መጀመርያ ወርሒ 11 74፣ 1974 ገለ ሓይልታት ናብ ደቡባዊ ዞባ ምስ ሰገሩ ብስዉእ ሓርበኛ ኢብራሂም ዓፋን ብወልደንኪኤል ሃይለን ዝምርሓ ተወሰኽቲ ካልኦት ዝነበርወን ሓይልታት ቆይመን። ድሕሪኡ ህዝባዊ ሓይልታት ብቁጽሪ እናዓበየ ምስ ከደ ኣብ ወርሒ ግንቦት 1977 ድማ ኣቃውማ ናይ ግንባራት ናብ ቦጦሎኒታት ክድይብ ክኢሉ። ስለዚ ስዉእ ሓርበኛ ወዲ ሃይለ ንቦጦሎኒ 4 ክመርሕ ተመዚዙ። ኣብቲ ወርሒ ጥሪ 1977 ዝተኻየደ ናይ ቀዳማዊ ውድባዊ ጉባኤ ዘይምስታፉ ግን ብጣዕሚ ኣገራሚ ተርእዮ ነይሩ። ከም ኣባል ማእከላይ ሽማግለ ናይ ምኻድ ምዃን ዕድሉ እውን ጸቢቡ ማለት እዩ። ድሕሪኡ ብኣካል ተራኺብና ድማ ክንዛረበሉ በቒዕና ነይርና። ምኽንያቱ ስዉእ ሓርበኛ ወዲ ሃይለ ካብ ኣስመራ ትምህርቲ ዓለም ገዲፉ ኣብ ዝጠቐስክዎ ግዜ ናይ 67 ተሰሊፉ ንሶርያ ከይዱ ወተሃደራዊ ትምህርቲ፣ ሚሊታሪ ሳይንስ ማለት እዩ፣ ፖለቲካዊ ምንቕቓሕን ዝወሰደ እዩ። ስለዚ ግደፍ ዶ ንማእከላይ ሽማግለ ንኻልእ እውን ክኸውን ይግብኦ ነይሩ። እንተኾነ ግን እቶም ናይ 72 ተጋደልቲ ንፖለቲካዊ ቤት ጽሕፈት ክመጹ ከለዉ፣ ንሱ ግን ካብ ኩሉ ዕድላት ተሓሪምዎ ማለት እዩ። ናብ ጉባኤ ምስታፍ ይኹን ማእከላይ ሽማግለ ክድይብ ዘይተደልየሉ ምኽንያት ብንጹር ዋላ እንተዘይተገልጸ፣ ወዲ ሃይለ ካብ ዝነበሮ ናጻን ዘይሻራውን ርእይቶኡ ከም ዝብገስ ግን ኣረጋጊጸ ይፈልጥ። ስለዚ ይኹን እምበር ንሱ ብዙሕ ክዝረበሉ ስለ ዘይደሊ ግን ተቖጺሩ፣ ተጻዊሩ ክኸይድ ከም ዝመረጸ ተረዲኤ። ንሓያል ተጻዋርነቱ እናደነቕኩ ድማ ብጣዕሚ ዘገርም ተርእዮ ምንባሩ እቲ ዝፈልጦ ክጠቕሶን ክምስክረሉን ደስ ይብለኒ። ኣብ ወርሒ 5 1977 ኣቃውማ ናብ ግንባር ምስ ሰገረ ናይ ብሪጌድ ደረጃ ኮይኑ፣ ስዉእ ወዲ ሃይለ ከም መራሕ ብሪጌድ 4 ኮይኑ እዩ ተመዚዙ። ንሱ ካብ መራሕቲ ብሪጌድ፣ ካብ መራሕ ሓይሊ ስጋዕ መራሕ ብሪጌድ ዝለዓለ እቲ ጽፍሒ ከም ጽፍሒ ተሰኪምዎ እዩ። ይኹን እምበር ብሓላፍነት ክወስዶ ዝግብኦ ዝነበረ ቦታ ግን ከምቲ ግቡእ ኣይተዋህቦን። ስለዚ ምስ ክእለቱ፣ ምስ ኩሉ ብቕዓቱ፣ ምስ ተቐዲመ ዝጠቐስኩዎ ብፍላይ ንሶርያ ከይዱ 6 ወርሒ ብምምሃሩ ዝነበሮ ተራ ምስቲ ዝሓዞ ቦታ ኣይደረግን ምንባሩ ከስምረሉ ይፈቱ እየ። ናይ ስዉእ ሓርበኛ ወልደንኪኤል ሃይለ ዘገርም ነገር እንተነይሩ ግን፣ ኣብ ወርሒ ሓምለ 1977 ብመራሕ ብሪጌድ ኣብ ዝነበረሉ እዋን መጥቃዕቲ ሰገነይቲ ንምክያድ ክፋል ኣሃዱ መሪሑ እዩ ተሳቲፉ። ኣብ ዝተወስደሉ ዓዱ ድማ ተሰዊኡ። ይኹን እምበር ብዛዕባ መስዋእቱ ግን ክልተ ኣከራኸርቲ ጉዳያት ይለዓል እዩ። ክሳብ ብኣካል ዘይነበርኩ ግን ብንጹር ንምግላጹ የጸግመኒ። ናይ ስዉእ ሓርበኛ ታሪኽ ሰፊሕን ዓሚቑን ስለ ዝኾነ ግን በቲ ዓቕመይ ነዚኣ ኣሕጺረ ምስክርነተይ ክህቦ ደስ ይብለኒ። ኣብ መደምደምታ ብጸይቲ ትብለጽ ብወገና ከም ተጋዳሊት ናታ ክብርን ናታ ግቡእ ታሪኽን ኣለዋ። ይኹን እምበር ታሪኽ ናይ ሓደ ጅግና ስዉእ ወዲ ሃይለ መጽሓፍ ምቕዳማ ብጣዕሚ ዝድነቕ ስራሕ ኮይኑ ይስምዓኒ። ብኣጠቓላሊ ንኹሉ ሕልኽላኻት ሰጊራ መጽሓፍ ሓዋ ናይ ሓርበኛ ወልደንኪኤል ንኣንበብቲ ኣብቂዓ ኣላ። ስለዚ ኩሉ እቲ ጻዕራን ድኻማን ጥራይ ዘይኮነ ኣብ ፍጻሜ ምብጽሓ ዘለና ኣኽብሮትና እንዳገለጽኩ ደጊመ ኩርዓትን ሓበንን ይስምዓኒ። ተጋዳሊት ትብለጽ ናይ ብሓቂ ዋዕሮ፣ እንቋዕ ሓጎሰኪ፣ እንቋዕ ኣብዚ ኣብቅዓኪ ክብል ኣፍቅዱለይ። ጽን ኢልኩም ስለ ዝሰማዕኩም። የቐንየልና ወዲ ሃይለ፣ ክብረት ይሃበልና። ምናልባት ክነውሓና ይኽእል ይኸውን እዩ፣ ይቕረታ እንዳበልና። ሕጂ ኸኣ ተኽኣ ሓይለ ንዓይ ምዕባየይ ማለት እዩ። ንሳ ኸኣ ብዙሕ ተዘክሮታት ስለ ዘለዋ ንእሽተይ መግለጺ እውን ክትህበና እያ ማለት እዩ። የቐንየለይ ወዲ ሃይለ። እዚ ወዲ ሃይለ ዝበሎ ሓቂ ዘረባ ብዙሕ ነገር የዘኻኽረካ እዩ ብሓቂ። መጀመርያ ከመይ ውዒልኩም? ከመይ ኣለኹም? እንደገና ዕድመና ኣኽቢርኩም ኣብዚ ታሪኻዊ ዕለት ምሳና ምውዓልኩም ብልቢ የመስግነኩም። ከምኡ እውን ኣቶ ዓብዱ ኣብዚ ምምጻእካ ኩሉ እቲ ታሪኽ ምንጋርካ ከኣ ኣቐዲመ ከመስግነካ ይደሊ። ከምኡ እውን ትብለጽ ሓፍተይ እዚ ኩሉ ጽዒራ ኣብዚ መዓልቲ እዚ ታሪኻዊ መዓልቲ እቲ ኩሉ ጻዕራ መዛዘሚ ዝገበረትሉ ክቡር እግዚኣብሄር ምስጋና ይኹኖ። ኣነ ኣነ ግን ቁሩብ እቲ ተዘክሮታተይ ክገልጽ እንተኾይነ፣ ንሕና ደቂ ሃይለ ትሽዓተ ውሉዳት ኢና። ወልደንኬል ራብዓይ እዩ። ዋላ እቶም ምዕባዩ ዝነበሩ ኣጋጣሚ ብዝተፈላለየ ብፍቓድ እግዚኣብሔር እዮም ሓሊፎም። ሕጂ ወልደንኬል ብክልተ ሽም እዩ ዓብዩ፣ ከምቲ ኣቐዲምኩም ዝጠቐስኩሞ። በቲ ጠዓመ ይበሃል፣ በቲ ኸኣ 12 ሚያዝያ ሚካኤል መዓልቲ ስለ ዝተወልደ ወልደሚካኤል ተባሂሉ። ሕጂ ብሕንቃቐ እዮም ኣዕብዮሞ። ስድራ ቤተይ እውን ንሓቂ ዘረባ ንፉዓት እዮም ነይሮም። ንእሽተይ እንዳ ቤት መግቢ ነይራ ናብ ሰገነይቲ ፍልጥቲ፣ ኣብ ፊት መስጊድ እያ ገዛና። ኣቦይ ንፉዕ እዩ ነይሩ፣ ኩሉ ይኽእል ኣነ። በቲ ሰሉስ እዛ ናይ ንግዲ ድኳን ይገብር ፓስታ። ካልእ ግዜ ኸኣ እቲ ናይ ማሕረሱ፣ እተን ናይ ከብቲ ምንባዩ ጓሳ ነይሩና። እንዳገበረ ወልደንኬል ኣነ ይዝክሮ፣ ኣቦይ ይሓልብ እሞ፣ ላም ይሓልብ እሞ፣ ዳጉድ መሊኡ ንወልደንኬል ስተዮ ይብሎ። ነታ ዳጉድ ኣብኣ ከላ ብጠጠው ይሰትያ። ሕጂ ወልደንኬል ከምኡ ስለ ዝኾነ ድልዱል እዩ ነይሩ፣ ወላ ተባኢሱ ዘውድቖ እውን ኣይነበረን። ሕጂ ከምኡ እንዳበልና ይነብር። ወልደንኬል ሻምናይ ክፍሊ ትምህርቲ ሓሊፉ፣ ደቀምሓረ መጺኡ። ካብ ደቀምሓረ 3 ወርሒ ጸኒሑ፣ ትራንስክሪፕት ሒዙ ኸኣ ንቀዳማዊ ሃይለ ስላሴ ኣስመራ መጺኡ። ሓትነይ ነይሮም ኣብ ኪዳነ ምህረት ኣስመራ ዝነብሩ፣ ብዙሕ ክፍልታት ገዛውቲ ስለ ዝነበሮም፣ ምስኣቶም እዩ ተማሂሩ። ካብ ታሽዓይ እስካብ 12፣ ኣብ 4 ዓመት ኣብ ቀይሕ ባሕሪ ኣስመራ እዩ ተማሂሩ። እታ 12 ከይወደኣ ግን ኣብ ሚያዝያ፣ ከም ዝጠቐስኩሞ፣ ዕለት 5 ሚያዝያ 1967 ከኣኒ ንሜዳ ወጺኡ። ንሜዳ ምስ ወጸ ቀዳማይ ስለ ዝነበረ ግን ስድራ ብዙሕ ሽግር ኣሕሊፎም እዮም። ኣቦይ ኣብ ፎርቶ ይእሰር ጸኒሖም ገመድ ይህብዎ፣ "ኪድ ልጅህን ኣስረህ ኣምጣ" ይብሉ። ከይዱ ሓወቦይ ኣባ ፍቕረየስ ዝበሃሉ በዓላ ነይሮም ቆመስ፣ ምስኦም ቀንዩ ይመጽእ፣ ኣይረኸብክዎን። ኣላገኘሁም በል ግባ ኢሎም ከኣ ይኣስርዎ እንደገና። ከምኡ እንዳበሉ ሰለስተ ግዜ፣ ኣርባዕተ ግዜ ምስ ኣሰርዎ፣ ኣብ መጨረሻ መንግስቲ ሓያል፣ መንግስቲ ከይድኩም ኣምጽዎ፣ ኣነ ከምጽኦ ኣይክእልን እየ፣ ማዕረ እዝነይ ዝበጽሐ ብረት ዝሓዘ ከምጽኦ ኣይክእልን እየ፣ ባዕልኹም መንግስቲ ከይድኩም ኣምጽዎ ምስ በሎም፣ ጠጠው ኢሎም ኣይበልዎን። ግን ማሒሩ ካብ ሰገነይቲ ወጽእ ኣይኽእልን ነይሩ። ከምኡ እውን ኣደይ ብዙሕ ወልደንኪኤል ገዛ መጺኡ መግቢ ይበልዕ እዩ፣ መግቢ ትህቦ እያ ስለ ዝበሃል፣ ኣጋጣሚ ኣብታ ገዛና ኣውሒ ኣላ፣ ገረብ ኣውሒ ኣላ። ሕጂ ሓደ መዓልቲ ኣብኡ ዋርድያ ወጺኦም፣ ጦር ሰራዊት እዮም። ሕጂ ኩሉ ግዜ መስጊድ ኣላትና፣ እዛን ምስ ተኣዘነ ኢኻ ኩሉ እቲ ስራሕ ዝኸይድ። ኣስላማይ ተኣዚኑ እንድዩ፣ ኣላህ ኢሉ እንድዩ ኢልካ ትስእ። ሕጂ ተኣዚኑ እንድዩ ኢላ ቤተክርስትያን ክትከይድ ተሓንኪላ ወዲቓ። ውይ ኢላ ተመሊሳ። ባሕር እንታይ ዝኾነ እዩ ኢላ ምስ ቅትር ምስ በለ እንተረኣየት ወተሃደር። ኦ ኢላ ፈሪሓ። ደሓር ኣብ ሳልስቱ ከኣኒ ቤተክርስትያን ክትከይድ ምስ ፈተነት ከኣኒ ቅድሚ እባ እንታይ ኢላትኒ፣ ላምፓዲና ነይራትና ክልተ ባትሪ ትሕዝ። ነዛ ላምባዲና እስኪ ባትሪ ግበርለይ ኢላትኒ። ገዚኤ ባትሪ ገይረላ። ሕጂ ወሊዓታ። ሕጂ ክትከይድ እንጂ ኢላ እንተበርሃትሎም እኮ ኣብኡ ወተሃደራት። ኢላ ተመሊሳ። ሕጂ ኣቦይ ደግያት ወልደንኪኤል ዝበሃሉ ነይሮም፣ ንቢትወደድ ኣስፍሃ ኣቦኡ። ኣብቲ ግዜ እቲ ተሰማዕነት ነይርዎም። ሕጂ ሓወቦኣ ስለ ዝብጽሕዋ ከይዳ ነጊራቶም፣ ንሕና ከምዚ ጸገም ይረክብ ኣለኹ፣ ኣነ ኣብዚ ኣፍ ደገ ቤተክርስትያን ክኸይድ ከለኹ ክልተ መዓልቲ ዕንቅፋት ረኺበ እየ ምስ በለቶ፣ ሽዑ ተሰማዕነት ስለ ዝነበሮም ነቶም ሽዑ ዝነበሩ ሓለፍቲ ደዊሎም ነጊሮሞም፣ እቲ ኣብ ኣፍ ደገ ምሕዳር ገዲፎሞ። ደሓን ረኺቡ፣ ደሓን ኮይና። ሕጂ ኣነ ትምህርቲ ወዲኤ ሻምናይ ክፍሊ ንኣስመራ መጽየ። ሻምናይ ክፍሊ ሃገራዊ ፈተና ወሲደ ንኣስመራ መጽየ። ኣብ ትምህርቲ ኣብ ኣስመራ ይመሃር ነይረ። ሕጂ ወልደንኪኤል ቅድሚ ምውጽኡ፣ ገዛና ሰለስተ ክፍሊ እዩ። ሕጂ ኣብታ መንጎ ክልተ ብሃገር ክሳብ ክንደይ ግዱስ ከም ዝነበረ ከም ዘቐዲምኩም ዝጠቐስኩዎ፣ እዛ ኣውሊዕ ባንዴራ ኣብታ ማዕጾ ስኢልዋ። ስኢሉ ነተን ቆጽሊ ቆጽሊ ቀጠልያ ገይሩለን። ኣብኣ ክንወጽእ ክንኣቱ ንሪኣ። ሕጂ ወተሃደር ፈተሻ ምስ በዝሐ ግን ጨርቂ ሸፊንናያ እታ ማዕጾ። ሕጂ ካብ ኣስመራ ክመጽእ ከለኹ ይሪኣ እታ ማዕጾ ኣብኣ። ደሓር እቲ ኩነታት ከፊኡ ትብለጽን ኣዲን ከኣ ኣብ ሰለል ተቐሚጠን። እስካዕ 77፣ 77 ከኣኒ ከተማታት ምስ ተታሕዘ ንሰገነይቲ መጺና ኣብ ሰገነይቲ ንቕመጥ ነርና። ደሓር ኣጋጣሚ ምዝላቕ ኮይኑ ከኣ ከይዱ። ከይዶም ኣነ ኣብ ሰለድ ነይረ። ኣብ ሰለድ እንዳተቐመጥኩ ንሰገነይቲ ይኸይድ። ይመጽእ። ደሓር ጸላኢ ብዓላ ገይሩ፣ ብበራዚ ገይሩ ንሰደድ መጺኡ፣ ኣብ ሰደድ ተታሒዘ ማለት እዩ። 79፣ ታሕሳስ 79፣ 1979 ተኣሲረ፣ ኣብ ቃኘው ቅድም ንዓዲ ቀይሕ ወሲዶምኒ፣ ካብ ዓዲ ቀይሕ ንኣስመራ፣ ካብ ኣስመራ ቃኘው ኣትየ። ሕጂ ኣብ ዓዲ ቀይሕ ምስ ወሰዱኒ ኣቦይ ሓጎስ ሽፍታ፣ ኣቦይ ደበሳይ ዕንሹ ዝበሃሉ መጺኦም ንዓዲ ቀይሕ ነቲ ኮነሬል ኣባተ እዩ ዝበሃል ረኺቦም። ሽዑ እቲ ኮነሬል ኣባተ ሓደሽቲ እዮም ነይሮም። ሽዑ ምጻእ ነቲ ህዝቢ ክሕዝዎ እዮም ዝደልዩ ነይሮም። ኣቦይ ሓጎስ ሽፍታ ከኣ ብታሪኽ ትፈልጥዎም ኢኹም፣ ንፉዕ ዲፕሎማሰኛ እዮም ነይሮም። ነቲ ኮነሬል ኣባተ ረኺቦም፣ "ስማዕ ዝወደይ፣ እዛ ቆልዓ ሒዝኩማ ዘለኹም ኣብዚሲ ኣቦኣ ልኢኽዋ እያ ከይዳ ንሰደድ። ሕጂሲ ጽቡቕ ኣይኮነን ክትኣስርዋ" ምስ በሎም፣ "ለምን እዚህ ቦታ ሄደች? ለምን እዚህ ቦታ ተገኘች?" ንምንታይ ኣብቲ ቦታ ከይዳ? እንታይ ክትገብር ናብቲ ቦታ ምስ ወንበዴ ከይዳ? ምስ በሎም፣ "ዋ፣ ኣነ ኣቦኣ እየ። ኣነ ሕጂ ቀውዒ ስለ ዝኾነ እኽሊ ከተእቱ እየ ሰዲደያ፣ ልኢኸያ። ዕረፍቲ ልደት እዩ ኸኣ። ዕረፍቲ መጺኣ ካብ ትምህርቲ ናብኣ ልኢኸያ" ምስ በሎም፣ ወረቐት ጽሒፉ፣ ከዕድሜ በታች ስለሆነች፣ በጥርጣሬ ስለተያዘች፣ በዋስትና እንድትለቀቅ ኢሉ ወረቐት ጽሒፉ ሂቡኒ። ንኣስመራ መጺአ ኣብ ቃኘው፣ ኣብ ቃኘው እታ ወረቐት ምስ ረኣዩ፣ ትመሃሪ ከም ዝነበርኪ መረጋገጺ ኣምጽኢ ኢሎምኒ። መኣዛ ሓፍተይ ነይራ፣ መረጋገጺ ወረቐት ካብ ኮምቦን ገርልስ እየ ነይረ። ካብ ኮምቦን ገርልስ መረጋገጺ፣ እንደገና ከኣ ካብቲ ምምሕዳር እንዳ እንቋቑሖ እዩ ነይሩ፣ እምባጋልያና እያ ነይራ መኣዛ፣ ምስ እምባጋልያና እየ ዝነብር ነይረ። ካብቲ ምምሕዳር ከኣ መንነት ከም ዘየውጻእኩ፣ ትሕቲ ዕድመ ከም ዝነበርኩ፣ ካብ ታሽዓይ ናብ ዓስራይ ከም ዝሓለፍኩ እውን እቲ ናይ ትምህርቲ ሰርቲፊኬት ኣምጺአለይ። ካብኡ ወጺአ። ካብ ኣስመራ ከይወጽእ፣ እዮብ ሰብኣይ መኣዛ ተዋሒሱኒ ብ5000 ወጺአ ማለት እዩ። ወጺአ ደሓር ትምህርተይ ቀጺለ። ሕጂ እታ ናይታ ማዕጾ ኩሉ ግዜ እያ ትሕስበኒ ነይራ። ኣብ 2005 ምስ ኮነ፣ እታ ኣብ 2001 እዚ ገዛ ክስራሕ ከሎ ኣፍሪስናያ እቲ እንዳ ኣቦይ ሃይለ። ሕጂ እታ ማዕጾ ብፍሉይ እያ ኣቐሚጠያ፣ እታ ወልደሚካኤል ዝሰኣላ ስእሊ ኣውሊዕሲ፣ እዚኣስ መዘክርታ ናቱ እያ። ኩሉ እየ ግዜ ዝሓስባ ነይረ። ሕጂ እቲ ገዛና ክፈርስ ከሎ ብግቡእ ገይረ ኣቐሚጠያ እታ ማዕጾ። ኣይ ሆፕ ከምኣ ኢላ ክትጸንሓኒ። ሕጂ ኣብ 2005 ከኣኒ እዚ ናይ ኣብ 95 ባ እዚ ናይ ስውኣት ክንገር ከሎ 20 ሰነ፣ እዚ 20 ሰነ ናይ ስውኣት ክንገር ከሎስ እቶም ስውኣት ስእሊ ይወጹ እሞ ናይ ወልደሚካኤል ዘየለ ኣብቲ ስእሊ። ወልደሚካኤልሲ ገዲም ተጋዳላይ ስለ ዝኾነ ድዩ ስእሊ ዘይብሉ ኢለ ከም ዝገለጽካዮ ዓብዱ ኣብ ሶርያ ከለዉ ሽዱሽተ፣ ሰለስተ ኮፍ ኢሎም፣ ሰለስተ ደው ኢሎም፣ ሰለስተ ኮፍ ኢሎም። እታ ስእሊ እቲኣ ሕጂ ንወልደሚካኤል ኣውጺኤ፣ ኣብ እንዳ ግርማይ ፎቶ ኣዝማሪና ኣውጺኤ እዛ ስእሊ ኣብ እንዳ ዜና ዝሰርሕ ዝነበረ ሃይለ ወልዱ ዝበሃል ወልደሚካኤል እዚ ናይ 20 ሰነ ስእሊ ይወጽእ፣ ምናልባሽ ገዲም ስለ ዝኾነ ስእሊ ስኢንኩም ከይትኾኑ ኢለ እታ ስእሊ ይህቦ። ሕራይ ኢሉ ተቐቢሉኒ። ደሓር ንዓመቱ 20 ሰነ እታ ስእሊ ዘይትወጽእ፣ ዘይወጸት። ደሓር ከይደ፣ "ስማዕ እንዶ ሃይለ፣ ኣነ ስእሊ ሂበካ ናይ ወልደሚካኤል፣ እንታይ ኮንኩም ኣብዚ 20 ሰነ ዘየውጻእኩሞ?" ኣነ ሂበዮም እየ፣ ስለምንታይ ኣምጽዋን? እንድዒ። ተኣምንላታ ኢለ። ወላ ሓንቲ ይበልኩን፣ ከምዛ ዝበልኩኹም እታ ስእሊ ዝገደፋ ግን፣ እታ ማዕጾ፣ ክሳብ ሕጂ ኣብ ጥጡሕ እየ ኣቐሚጠያ ዘለኹ። እዚ 2023 እዚ ሰማያዊ ሰውራ ምስ ተላዕለ፣ እዞም መንእሰያት ዝተረድኦምን ዝተወድኦምን ነዛ ሰማያዊት ባንዴራ ሒዞም ምስ ኣንበልበሉ፣ ኣብ ማእገሮም ድዩ፣ ኣብ ክሳዶም ድዩ፣ ኣብ ግንባሮም ምስ ኣሰርዋ ግን ብሓቂ ንእግዚኣብሄር ኣመስጊነዮ። እታ ወልደሚካኤል ዝገደፋ እንቋዕ ኣብ ኣደባባይ ትወጽእ ኮነት። እቲ ዘሎ መንእሰይ፣ እዚ ዘሎ መንእሰይ ተረዲእዎ ሒዝዋ ኣሎ። ጽባሕ ከኣ ናብ ዓዱ ናብ ወለዱ ተመሊሱ ኣብቲ ዝግባእ ቦታ ክሰቕላ ምዃኑ በዓልቲ ምሉእ ተስፋ እየ። ነዚ ወለዶ መንእሰይ ከኣ ንእግዚኣብሄር ሓይልን ክብርን ልቦናን ሓቅን ክህቦ እትምነ። ኣነ ኩሉ ግዜ ምስዞም መንእሰያት ሕጂ ምሳኹም ኣለኹ። ኣጆኹም እዞም ደቀይ። የቐንየልና፣ ጽቡቕ ምስክር። ናይ ብሓቂ ደስ ዝብል። እንታይ ኣዘኻኺርካኒ ከዘረባ ናይ ወልደሚካኤል ብዙሕ እዩ። ዘይርስዖ ሓምሻይ ክፍሊ ከሎ ናይ ብሓቂ ፍትሓዊ እዩ ነይሩ። ሕጂ ሓደ ግዜ ገንዘብ ነይርዎም። ሕጂ ከም ባህሪ ዝኾነ ለቑመጽመጽ ዝበሃል፣ ዝምስታይ ዝበሃል የብሉ፣ ግን ፍትሓዊ እዩ። ሕጂ ገንዘብ ነይርዎም ምስ ሙሴ ተስፋሚካኤል እዮም። ሕጂ እንዳ ቢያንኪ ዝበሃል እዩ። እንዳ ቢያንኪ ብቲ ሽዑ ግዜ ብጣዕሚ ክጽብቕ መዓት ጨንኡን ገለመሊኡን መዓት ካረሜለታት ይሽየጥ። ሕጂ እቲ ቤትሮ ከምዚ ስለ ዝኾነ እቲ ገንዘብ ኣብኡ ኢኻ ተቐምጦ፣ ሻሕ እዩ ዝብል። ሕጂ ክገዝኡ ኢሎም ክልቲኦም ጠጠው ምስ በሉስ፣ "ባይ ድያ?" ትብሎም። "ዋ፣ ንሕና እኮ ክንገዝእ ኢና መጺና ብገንዘብና።" "ኖ፣ ኖ፣ ኣይህበኩምን እየ።" ሕጂ ሙሴ ወልደንኪኤል ሓቂ ዘረባ ሓራቕ እንዲ፣ ከምኡ እንድሕር ኣርእዩ ከኣ ኣይክእልን እዩ። ሙሴ ከይዱስ፣ "ንሕና እኮ ክንገዝእ ኢና ደሊና ብገንዘብና፣ ስለምንታይ ከምኡ ትብሊ?" "ኖ፣ ኖ፣ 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 ክህበኩም ኣይደልን እየ፣ ቫይ ቪያ እብለኩም ኣለኹ" ኢላ ተውጾ። ሕጂ ንዓናይ ንዓናይ ኢልዎ፣ ኖ ወልደንኪኤል ናብ ፖሊስ ክንከይድ ኣለና ኢልዎ። እዛ ሰበይቲ እዚኣ ክትተሓዝ ኣለዎ። ብሕጊ ደሓር እቲ ገንዘቦም ቫይ ቪያ ኢላ እያ ደርብያቶ። ብሕጊ ከማን ገንዘብ ምድርባይ የቕጽዕ እንድዩ። ንዓናይ እንዳ ፖሊስ ተባሂሎም እንዳ ፖሊስ ከይዶም። እንታይ ክትገብሩ መጺኹም ኢሎም። ኣብዚ፣ ስኞራ ማርያ እዮም ዝብልዋ ነይሮም። ሽዑ ስኞራ ማርያም ሲ ንሕና ክንገዝእ ኢልና ምስ ከድና ብግቡእ ኢና ሓቲትናያ። ቫይ ቪያ ኢላ ገንዘብና ደርብያቶ ምስ በልዎም ፖሊስ መጺኦም ሒዞሞም። ሕጂ ነቶም ፖሊስ ርእዩ ምስ ኣበለቶም ፈሪሓ። ስምዒ እንዶ ኢሎማ፣ እዚኦምስ ምናልባሽ ረቢሾምኺ ኮይኖም ከይኮኑ ወይ ከዓ ዓሚጾምኺ ከይኮኑ፣ ስለምንታይ ገንዘብ ሂቦምኺሲ ደርቢኽዮ? ምስ በለቶ፣ ዋይ ኣነስ ተጋግየ ኢላቶም። ብኸምኣ ከይዳ ተመሊሶም፣ እሞ ንሕና ብገንዘብና ክንገዝእ ኢና ኢሎማ፣ ከረሜላኦም ሒዞም ከይዶም። ሕጂሲ ናይ ብሓቂ ንዝርድኦ ነታ ክደልያ ዝኽእል ነገር ኣይገድፋን እዩ ማለት እዩ። ካልእ ንእሽተይ ኣስቴር ቀላቲ ተዘክሮታት ስለ ዘለዋ ከይበዝሓና ብዙሕ እንድዩ፣ ንዓኣ ግን ናይ ዕድል ክህባ። የቐንየልና፣ የቐንየልና። የቐንየልና። ኣስቴር ቀላቲ ኣብ ዓላ እያ ነይራ፣ ብዙሕ ተዘክሮታት ኣለዋ። ካብቶም ንወልደንኪኤል ብልቢ ትፈትዎም ዝነበረት እያ። ምዃን ባዕላ እና ክትገልጽ። ከም ሓቂ ንወልደንኪኤል ዝፈትዋ ኣርባዕተ ዝፈልጠን ኣብ ገድሊ ኣለዋ። ብልቢ እየን ዝፈትዋ፣ ናይ ብሓቂ ጽቡቕ ምልኩዕ ስለ ዝኾነ ምስ ረኣይኦሲ ይስንብዳ እየን። የቐንየልና፣ የቐንየልና፣ የቐንየልና። ብዙሕ ተዘክሮታት ኣለዋ ማለት እዩ። እንኳዕ ደሓን መጻኹም ኩልኹም። እሞ ኣነ ኸኣ ኣስቴር ቀላት ይበሃል። ነዚ ክቡር መዓልቲ ከቢድን ዝኾነ መዓልቲ ምስታፈይ ብጣዕሚ ሓበን እዩ ዝስምዓኒ። ሓበን እዩ ዝስምዓኒ። ልዑል ሃገር፣ ልዕሊ ኩሉ ከዓኒ ንትብለጽ ከመስግና ደሊ። ኣብ ርእሲኡ ከዓኒ ንኩሎም ቤተሰብ እንዳ ሃይለ ካሕሳይ ከመስግኖም እፈቱ ማለት እዩ። ክብሎ ዝደለኹ ቁሩብ ካብቲ ብዙሕ እኳ ተባሂሉ እዩ። ንዓይ እውን ንክገልጾሲ ብዙሕ ክብድ ይብለኒ እዩ ማለት እዩ። እቲ ታሪክ ቀሊል ታሪክ ኣይኮነን፣ ግን ቁሩብ ካብታ ዘላትኒ ክገልጻ ክፍትን እየ። እቲ ካልእ ግን ተንቲንካ ወይ ከዓ ተዛሪብካ ክትውድኦ ትኽእል ታሪክ ኣይኮነን። ዝኾነ ታሪክ ከዓኒ ከም ታሪክ ኮይኑ ክድምስስ ዘይከኣል ታሪክ እዩ። ነፍሲ ወከፍ ሰብ ከማን ናይ ናቱ ናይ ባዕሉ ጅግና ኮይኑ ታሪክ ክትርኽ ዝኽእል ሰብ ነፍሲ ወከፍና ዋላ ብምሉእና ኤሪትራውያን ኮይንና ከማን ታሪክ ክንጽሕፍሲ ነቲ ወለዶ ኢኻ ታሪክ ተመሓላልፈሉ ማለት እዩ። ስለዚ ብዙሕ ክሳይ ከይገበርኩ ኣብቲ ንእሽተይ ጽሑፍተይ እጃመይ ከበርክት ይፈቱ ማለት እዩ። ልዑል ሃገር ዝኾንካ ጅግና ወልደንኪኤል ሃይለ። ትሰምዕ ዶ ኣለኻ ኣንታ ዝያዳ ታሪክካ ክዝርዘር ንስኻ እውን ወርቂ ሃገር ማለት እዩ። ግዜ 1975 እዩ ነይሩ። ኣነ ንወልደንኪኤል ዝፈለጥኩሉ ጓል 15 ዓመት እየ ነይረ። ንሱ ኸዓ ካብቲ ዕግርግር ናይ ኣስመራ ንዓላ ዝኸደናሉ ግዜ ማለት እዩ። ኣብ ዓላ ናይ ቦጦሎኒ ሓላፊ ኮይኑ ቦጦሎኒ 4 ዝሓዘሉ ግዜ እዩ። ኢብራሂም ዓፋ ከዓኒ ናይ ቦጦሎኒ 5 ማለት እዩ። መራሕቲ ኮይኖም ብቑዓትን ጀጋኑን ከም ዝኾኑ ኣብቲ ትዝታተይ ክዝክሮም እደሊ ማለት እዩ። ወዲ ሃይለ ልዑል ወታደራዊ ክእለት ዝነበሮ ኮይኑ፣ ተባዕ ተዋዛያይ፣ ሰሓቓይ፣ ተጫራቒ፣ ንብጾቱ ዘፍቅር፣ ቦታ ኮታ ኣበር ዘይነበሮ ብቑዕ መራሒ እዩ ነይሩ። ተዋጊኡ ዘዋግእ ተባዕ ኣፍቃሪ ብጻይ ብጅግንነት ኣብ 1977 ኣብ ሰገነይቲ ተሰዊኡ። እዚ ዘለኽዎ ክኸውን ዝኸኣልኩሉ፣ ዘለኽዎ እውን ማለት እዩ፣ ሳላቲ ምዕዶን ኣፍልጦን ናይ ገድሊ ዘስነቐኒ ማለት እዩ። ወትሩ ፍቕርን ፍሽኽትኡን ማዕድኡን ምሳይ እዩ። ሓርበኛ ኣይነብርን እዩ፣ ታሪኹ እዩ ዝውረስ። የቐንየልና ኣስቴር፣ ብጣዕሚ ነመስግን። ካብ ስዊድን እያ መፅያ። ብዙሕ ሓጎሰይ ወሰን የብሉን። ታሪኽ ነባሪ እዩ፣ ህይወት ግን ኣይትነብርን እያ እሞ፣ ጓል ሃይለ መዓረይ፣ መዘናይ፣ መጋድልተይ፣ እንቋዕ ሓጎሰኪ። ቀሊል ዋጋ ኣይከፈልክን ነዚ ስራሕ እዚ ልዕሊ 20 ዓመት ክትሰርሒ እሞ፣ ታሪኽ ጅግና ሓውና ኣቦና ጥራሕ ዘይኮነስ፣ ታሪኽ ገድሊ እውን ኣብዛ ውሽጢ መጽሓፍ እያ ዘላ እሞ፣ እንታይ ክብል ደልየ ብሓጺሩ፣ እዞም መንእሰያት ደቀይ ብየማንን ብጸጋምን ዘለኹም፣ እዚ ኣብ መጽሓፍ ተገሊጹ ዘሎ ታሪኽ፣ ተሃይሱ ዘሎ ታሪኽ ኣባኹም ንኸይድገም ሓደራኹም። እዛ መጽሓፍ እዚኣ ሼር በልዋ፣ ግዝእዋ። ንሕና ኣዘንጊዑና እዩ። ኢሳያስ ኣፈወርቂ፣ እስኻ ኣንበሳ፣ ኣሻኽርካ ነብሪ እንዳበልና ብዝባንና ሰቒልና ምጺናዮ። ውሒጡና ኸኣ። እሞ ኣባኹም ከይድገም ኣስተብህሉ እዞም ደቀይ። ጠምቱ ብድሕሬኹም ብየማንኩም ክብለኩም ይደሊ እሞ የቐንየለይ። የቐንየልና፣ ፋቲና፣ የቐንየልና። እንዴ፣ ኣነ ኣይከኣልኩን። ተሓጒሰ ብጣዕሚ። ብዙሕ ዝዝረብ ነይሩ፣ ግን ክዛረብ ኣይክእልን እየ፣ ምኽንያቱ ዓቕሚ የብለይን። ቲቲ ኸዓ ብዙሕ ጽዒራ ኣብዚ መደምደምታ ምብጻሓ ናይ ብሓቂ ጽቡቕ እዩ። ጽዒረ፣ ተጻዕርኻ ይዕወት። ናይ ወልደንኪኤልን ናይ ተወልደ እዮብን መግለጺ ከማን የብሉን፣ ግዜ ኣይትረክብን ኢኻ። ብዙሕ ግዜ እዮም ኣሕሊፎም ብሓንሳብ ካብ ትምህርቲ ሒዞም ማለት እዩ። ካብ ደቀምሓረ ኣብ ኣስመራ ብዙሕ እዮም የሕሊፎም። እቶም ኣዕሩኽቶም ካብ ዝያዳ ፈልጥዎም። ሕጂ ከምቲ ዝወፈርዎ ስለ ዘይኮነ ኸዓ ብጣዕሚ ትሓዝን። ብዙሕ ጓሂ እዩ ዘሎ ኣብ ውሽጥና ክትዛረቦ ዘይትኽእል ማለት እዩ። ቀሊል ኣይኮነን። ተለኻኺሞም እዮም ብጣዕሚ። ከምዚ ደሃበይ ዝበለቶ በቃ ተዘንጊዖም ብጣዕሚ። ግን ወላ ሓንቲ ሕጂ ኸዓ ተዛሪብካ ዝምለስ ነገር ኣይኮነን። ነዚ ክንሓልፎ እንተኾይኑ ኸዓ ነብሲ ወከፍ ሰብ ክቃለስ ጥራሕ እዩ ዘሎ። ካልእ ዋላ ሓንቲ መደምደምታ የብሉን። በቃ የቐንየለይ። ኣብዚ ምምጻእኩም። የቐንየልና፣ ክብረት ይሃበልና። ነዚ ዓቢ ስእሊ ብጣዕሚ ኢና ነመስግን። ካልእ ወዲእና ኢና። ኬክ ቅድሚ ምቑራስና ሓንቲ ክላበዋ ዝደሊ። ኣሃ፣ ሶሪ። ዳዊት ኣበይ ኣለኻ? ይቕረታ። ሓደ እንተ፣ ኖ፣ ኖ፣ ብዙሕ ነገር እንዲ ዘሎ፣ እዚ ካፓሲቲስ ሙሉእ እዩ፣ ሓቂ ዘረባ። ሃይ ዳዊት። ሶሪ። ኣቐዲመ እዚ ታሪኽ ሰሚዐ ነይረ ተዝኸውንሲ፣ ብርግጽ ካብዚ ንላዕሊ መጸበቂ እኳ ነይረ ምኸሓልኳ ነይረ ይብል። ብዝኾነ ግን ኣይተስተዋሕድዋ፣ ትኺል ናብታ ጽሒፈያ ዘለኹ ግጥሚ ከሰጋግረኩም። ኣርእስቲ ካብዛ ዝሰማዕኩዋ እየ ወሲደያ። ተኸደን ክዳን ሃገር እየ ክብሎ። ጅግና ሓርበኛ ስዉእ ወልደሚካኤል ሃይለ። ሰላም ሓርበኛ ወልደሚካኤል ሃይለ፣ ወዲ ኣመተጽዮን ጅግና ወዲ ሃይለ፣ ሓው ስዉእ ተስፋ ልደት ጅግና ወዲ ሃይለ፣ ሓው ተኽለ ሓው ዮሃንስ ጅግና ወዲ ሃይለ፣ ሓው ተኸኣ ሓው ትብለጽ ጅግና ወዲ ሃይለ። ህጣራ ገዛኻ ሙሉእ ዘይጎደለ ጅግና ኣምበላይ ወዲ ጸንዓ ደግለ፣ ሓበን ናይ ኣከለ፣ ናይ ናጽነት ምንጪ፣ ናይ ኤርትራ ሓኸለ። ይገጥመልካ ኣለኹ ብንያት እምበር ካብ ሰበይ ዶ ክኢለ። ገና ተምሃራይ ከለኻ ሰላይ ወዳቢ፣ ጥንቁቕ መስተውዓሊ ትፈልጥ ከም ነቢ። ደርጊ ምስ ነዓቐ ናይ ህዝብና ናዕቢ፣ ኣቋሪጽካዮ ምህሮ ኢልካ ናጽነት ትዓቢ። ንሜዳ ወጺኻ ንቓልሲ ክትገብረሉ መዕለቢ። ንቆላ እንተወረድካ ይዓስለካ ህዝቢ፣ ንኸበሳ እንተደየብካ ይዓስለካ ህዝቢ። ወዲ ሃይለ ዶ ክብለካ ሓቋፊ ሽም ንህቢ፣ ማይ ህይወት ዶ ክብለካ ወይስ ዘይምኖ ምግቢ? ናይ ኣንበሳ ባህሪ ተዓዲልካ፣ ሓቂ ሒዝካ ትኸይድ ተጣዕኒንካ። ፍትሒ ንኹሉ ትብል ፍትሓዊ ብምዃንካ፣ ንመንካዕ ኣይመንካዓትን ዝበልካ። ፍትሒ ብዘይ ፍትሓውያን ዋጋ ኣኽፊላትካ፣ ሓሞት ዝፈሰሶም ዘይቆሙ ብፊትካ፣ ብጻይ እንዳበሉ ዶ ቀቢሮማ ሽምካ። ብጻይ ዝብሉ ኮይኖምኻ ጻብእ፣ ኣብ ቅድሜኻ ሰባት ብድሕርኻ ዛብእ፣ ጸረ ፍትሑ ዶ ኣቢሎምኻ ድፍእ። ሎሚ ግን ዕቡጥ ጅግንነትካ እንሆ ይወጽእ፣ ናይ ካልኦት ከኣ ብመዓልቱ ይመጽእ። ጣዕሳ ይሁዳ ንነብሱ ዘጥፍእ፣ መዓልታ ሓልያ ግን ግድን እያ ክትወጽእ። ንሕና ግን ሕልሚ በዓል ወዲ ሃይለ እነና ክንምልእ፣ ነዛ ኣዳራሽ እኳ ኢልናያ እነና ምልእ። ሰላም ወዲ ሃይለ። ንሓሳዊ ትብሎ ክላም ምሽሙሽ ተኣለ፣ ንሰራቒ ትብሎ ክላም ምሽሙሽ ተኣለ። ኣቦኻ ኮኮ ኢድካ ዝቖርጥም ዝዋሕለለ፣ ኣዴኻ መመሓደሪት ክኢላ ወሓለ። ቤት ብልዒ ዝወነንኩም ሰብ ከይማዕበለ። ኣይገርመናን እዩ ወዲ ኣንበሳ ኣንበሳ እንተተባህለ፣ ወዲ ሃይለ ብልቦና ዝተሳሕለ። ኣቦኻ ሃይለ ለጋስ ዝብሉ ጋሻ ተቐበል፣ ንመንገደይና ዝብሉ የዕሪፍካ ተዓንገል፣ ንቅዱስ ሚካኤል ዝብልዎ መብጽዓይ ተቐበል፣ ንህዝባዊ ግንባር ዘዕረፍዋ ኣብ ቤቶም ክትዕንገል። ኣይገርመናን ወዲ ሃይለ እንተተባህለ ዓብለል፣ ኣየዕበረን ናይ ስድርኡ መትከል፣ ኣርዚንዎ ንታሪኾም ፍጹም ከም ዘይንቀል። ጅግና ወዲ ሃይለ፣ ሓርበኛ ወልደንኪኤል፣ ጅግና ወዲ ሃይለ፣ ናይ ሓርነት ማዕበል። በል፣ ካብ ርሑቕ ቀረባ መጺናካ እነና፣ ክንዲ መርዓኻ፣ ክንዲ ተስካርካ፣ ወዲ ሃይለ ጅግና። ቲቲ ሓብትኻ ወሊዓትልካ ጥዋፍ ተሓቢና፣ እንቋዕ ኣብቅዓካ ናብ 80 ዓመትካ ብድፍና። ጅግና ወዲ ሃይለ፣ መንፈስካ ኣሎ ምሳና። ይገጥመልካ ኣለኹ ሎሚ ብስደት፣ ጽባሕ ኣብ ዓድና፣ ኣብታ መረቤትና። ክነባ እየ እዛ ግጥመይ ከም እንደገና፣ ከይዕበጥ መታን ታሪኽ ጀጋኑና። ብሰላም ዕረፍ ምስ ኩሎም ኣርካናትና፣ ጀጋኑና ዘይጸሮም ብራና። የቐንየለይ። I got you. ጽቡቕ ግጥሚ ናይ ብሓቂ የቐንየልና ብጣዕሚ። ማለት ምናልባት ፍልይ ዝበለ ንእሽተይ ክዛረብ ዝደሊ ንኻልእ ሰብ ክህብ። ንእሽተይ ክዛረብ ዝደሊ ዕድል ክህብ። እሞ ካልእ ክዛረብ ዝደሊ እንተዘየለ፣ ሓቂ ዘረባ ነዊሕ እንዲኹም ተጸቢኹም፣ ኣብቲ ናይ መጨረሻ መደምደምታ ክንበጽሕ። እዛ ናይ መጨረሻ መደምደምታ ናተይ፣ ሓቂ ዘረባ፣ እዛ መጽሓፍ እዚኣ ነቶም ካብ 1961 ስጋዕ 91 ከም ወፈያ ኢና ንህባ ዘለና። እታ ምእንቲ ናጽነትን ሓርነትን ኢሎም በጃ ዝኾኑ ንኹሎም እዚኣ ከም ወፈያ ጌርና ንህባ ስለ ዘለና፣ ነብሲ ወከፎም ከኣ ክቕበሉና ብትሕትና ከኣ ንሓትት። የቐንየልና። እሞ ሕጂ ኬክ ስለ ዘለና ኣብ ኬክና ክንኣቱ ኢና። የቐንየልና ማለት እዩ። ሰላም ሰላም፣ ኩላትኩም ከመይ ውዒልኩም? ካብ ርሑቕን ካብ ቀረባን ዝመጻኹም፣ ንሕና እውን ብስም ብርጌድ ንሓመዱ ካብ ኩሉ፣ ካብ ርሑቕ ዓዲ፣ ካብ ቀረባ ዝመጻኹም፣ ቴንኪዩ፣ ብጣዕሚ የቐንየልና ኢና ንብል። ምኽንያቱ እዚ ማማ ቲቲ ካብ ነዊሕ ዝደኸመትሉ ጻዕርን ውጽኢት ናይ ድኻማን ንዕኡ ክስታይ ክትገብሩ ዝመጻኹም ብጣዕሚ ቴንክ ዩ ክንብለኩም ንፈቲ። ንማማ ቲቲ ኸኣ እንኳዕ ኣብዚ ኣብቅዓኪ። ብጣዕሚ ነቲ ንእሽተይ ማለት ከምዚ ክሳይ ትኸውን ኢኻ ኣብዚ ማይክሮፎን ሒዝካ ክሳይ ክትገብር ከለኻ ካብዚ ክሳብ ሽወደን ምሳና ዝኸደቶ ኣብዚ ደድሕረና መፅያ ኖ ማማ ቲቲ ጥራይ ኮን ኩላትክን ኣዴታትና ኣብ ዘለኽን ብጣዕሚ ኢና ክነመስግነክን ንደሊ። ብፍላይ ከዓ ሎማዓንቲ ናይ ማማ ቲቲ እዚ ኩሉ ፍረ ፃማኣ ዝረኽበትሉ መዓልቲ ስለ ዝኾነ ቴንክ ዩ ንብለኪ። መጀመርያ እንኳዕ ኣብቅዓኪ። ከምዚኣ ንስኺ ጽሒፍክያ ዘለኺ መጽሓፍ ከኣ ኣብታ መጻኢት ኤርትራ ንሓልማ ዘለና ወላ ክንጽሕፍ ኢና እንተዘይበልናስ ብገለ ኣንገል ጌርና ክነቐምጥ ዝብል ሓሳብ ኣለና ወይ ድሌት ኣለና። ቴንክ ዩ። ክንጽሕፍ ኢና። ንሕና እንተዘይጸሓፍና ከኣ ኣብዚ ትጽሕፉ ሰባት ስለ ዘለኹም ማማ ቲቲ እንኳዕ ኣብቅዓኪ። የቐንየለይ። እዛ ሓንቲ ዝረሳዕኳ ዘዘኻኸረኒ ኣላ። ኣነ እዛ መጽሓፍ ክጽሕፍ ከለኹ ከምቲ ዝበልክዎ ንነፍሲ ወከፍ ነታ ንጣብ ዝኽሪ ደም ተዘኻኽር ስለ ዝኾነት በዚ ኣጋጣሚ እንታይ ክብል ይደሊ፣ ነፍሲ ወከፍ ሰብ ክጽሕፍ ክኽእል ኣለዎ ታሪኹ። ታሪኹ ናቱ መጀመርታ ናይ ኣቦኡ ናይ ኣደኡን ኣነስ ኣይገለጽክዎን እምበር ናይ ዓባታተይ ከማን ጽሒፈ ኣብኡ ኣሎ ማለት እዩ። እቲ መበገሲ ሲ ሓያላት ስለ ዝነበራ እቲ ሕይልና ወልደንኪኤል ሕይልና ካበይ ወሪስዎ? ካብ ኣዲኡ። ኣደይ ካብ መን ወሪሳቶ? ካብ ኣዲኣ። ሕጂ ሲ ብቕንዕና ኩላህና ክንጽሕፍ ክንክእል ኣለና። ካልኣይቲ ምናልባት ብዛዕባ ብርጌድ ንሓመዱ ኣይተዛረብኩ ንኸውን። ብርጌድ ንሓመዱ ክጽሕፍ ከሎ፣ እዚ መጽሓፍ ክጽሕፍ ከለኹ ዝበዝሕ መንእሰይ ስለ ዝኾነ ብርጌድ ንሓመዱ፣ እዚ ኸኣ ታሪኹ ስለ ዝኾነ ኩሉ ነቲ ታሪኽ ብልክዕ ከተንብብዎ ክትክእሉ ኸኣ ኣብዚ ሎማዓንቲ ይላቦ። ኣብ ገሊኡ እቲ ጽሑፍሲ ሰሲኢልካ ምስዳድ ኣይኮነን። ነብሲ ወከፍ ሰብ ጽሒፉ ኣብኡ ንሕና ወብሳይት ክንከፍት ኢና፣ ርእይቶኹም እውን ክንሰምዕ ኢና። ንሱ ጥራሕ ዘይኮነ ንሽዱሽተ ሰብ ከማን ክንህባ ኢና እዛ መጽሓፍ። ዝጎደለን ዝተወሰኸን ጉድለት ዘለዎ ንሕና ኸኣ ኣጆኻ ክብለካ ጥራሕ ኢና ኣይኮንኩን ዝደሊ ኣነ። እቲ ዝጎደለ ኸኣ ክምልኡለይ ከማን ይደሊ። ብኸምኡ ስለ ዝኾነ ድሕሪ ሽዱሽተ ወርሒ ወይ ድሕሪ ዓመት ከማን ገምጋም ክንገብር ስለ ዝኾነ ነብሲ ወከፍኩም ክትጽሕፉ ክትውድኡ ኣለኩም። ምርኢኻ ትም ምሰማዕካ ጥም ክኸውን ጥራሕ የብሉን። ርኢኻ ሕሰብዎ እሞ ኣብ 73 ዝተገብረ ኖኖ ክኸውን የብሉን ነይሩ እንተዝኸውን እዚ ኩሉ መንእሰይ ጅግና ኣብ መጠፍኤ ክንደይ ሳምዕ ሰብ ይጠፍእ ዘሎ። ክንደይ ዘውግሕ ዘዕርብ ከምቲ ኣደይ ዝበለቶ ክንደይ ዘውግሑ ዘዕርቡ ገዲፍኩሞም ኢኹም መጺኹም ኢላ 93 ናይ ብሓቂ ገሪሙኒ እዩ። ሕጂ ክሪኦም ከለኹ ሲ ኣማን ብኣማን ኢሉ እሞ ነብሲ ወከፍ ሰብ ሓላፍነት ወሲዱ ክጽሕፍ ክኽእል ኣለዎ ክውረቕ። ብድሕሪ እዚኣ ዝጽበ ናይ መን እያ ኣነ? ዝጽበያ ናይ መን እያ ብድሕሪኣ? ነብሱ ኖ ኖ ብብርጌድ ንሓመዱ ብዓቢኡ እንድዩ ብዓቢኡ ታሪኽ ማዕበል እዩ። ምናልባት ብርጌድ ንሓመዱ ክቕይር ይኽእል ይኸውን እንድዩ። ሕጂ ዝጽሕፎ ግን ታሪኽ ዝጸሓፉ ብዙሓት ኣርካናት ኣለዉ። ንሃገር ዘይኮነ ንዓለም ዘመሓድሩ ሰባት እዮም ጠፊኦምና ዘለዉ እሞ በዚ ናይ ሎማዓንቲ ክውረድ ከኣ ብጣዕሚ ስለ ዝደሊ ኩልኹም ኣጆኹም ክብለኩም ይደሊ። የቐንየለይ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።